ኣቶ ኣብሮም የቐንየልና። ናብቲ መደብና ወይ ናብ ሕቶታትና ቅድሚ ምእታውና፣ እንቋዕ ደሓን መጻኻ ድሕሪ ምባል፣ ብቓላትካ ምስ ሰማዕትና ንኽትላለ ዕድል ክንህበካ። ሕራይ፣ ኣነ መስለኒ የቐንየለይ ክብል ዘለኒ። ስለዚ፣ ነዚ ክብሪ ሂብኩም ኣብዚኣ ክመጽእ እዚ ኣቀባብላ ዝገበርኩምለይ ብጣዕሚ የመስግን። ቁም ነገር ድማ ቆጺርኩም ነዚ ነገር ክትሰምዑ ምድላይኩም እውን ጽቡቕ እዩ። ብጣዕሚ የቐንየለይ። ሞራል ዝህበኒ ነገር እዩ። እወ፣ ሕጂ ኣብቲ ዝሓተትካኒ ናይ ብዛዕባ ነብሰይ ከላሊ፣ ኣብ ክንዲ ሓፈሻዊ ነገር ጥራይ ምልላይ፣ ምስዚ ኣርእስቲ፣ ሓይሊ ሂቡኒ ዘሎ፣ ነዚ ነገር ከቕርብ ብቕዓት ሂቡኒ ዘሎ፣ እንታይ እዩ ኣብቲ ናተይ ድሕሪ ባይታ ኣብ ዝብል መሪጸ ገይረዮ ዘለኹ። እሱ እዩ ድማ ንዓይ ሕጂ ኣብዛ ተሪፈናኒ ዘለዋ ዕድመ፣ ከምታ ዝጀመርኳ ቃልሲ ክሳብ መወዳእታ እዚኤን ከይበርከትኩ ክደክም የብለይን ኢለ ጀሚረዮ ዘለኹ። እሱ ኣብ ዝባነይ ስለ ዘሎ፣ እዚ ኩሉ ናይ ድሕረ ባይታ ተኾሚሩ ዘሎ፣ ዳርጋ ከምዚ ኣምላኽ ግበሮ እሞ፣ እዚኤን ኣመሓላልፍ ከም ዝበለኒ ገይረ እየ ዝወስዶ። ስለምንታይ? ኣብ ብዙሕ ነገር ነይረ፣ ብናተይ መንፈዓት ዘይኮነስ፣ ብናይ ዕድል ናይ ህይወት ማለት እዩ። ስለዚ እሰን ብኸመይ ከም ዝነበራ ቁሩብ ትንክፍ ትንክፍ ከብለን፣ እቲ ድሕረ ባይታ ዝተባሃለ ማለት እዩ። ብቐዳምነት፣ ኣነ ሕጂ ናብ ዕድመይ ናብ 69 ይኸይድ ኣሎ። ስለዚ ቀሊል ኣይኮነን። ኣብዚ ዕድመ እዚ ድማ ኩሉ ሰብ ዝፈልጦ፣ ብዙሕ ሃብታም ዝኾነ ተመክሮ ዘሕለፈ ወለዶ እዩ እዚ ወለዶ እዚ። ስለዚ ኣብቲ ብቐዳምነት ኣብቲ ናይ ዩኒቨርሲቲ፣ ናይ ኣዲስ ኣበባ ዩኒቨርሲቲ ኣብ 60ታት ዝነበረ ፖለቲካዊ ምንቅስቃስ፣ ኣብቲ ንህዝብኻ ኢልካ ጠጠው ምባል ዝበሃል ፍልስፍና ናይ ሶሻሊዝም ይኹን ካልእ ጸልዩኒ ምዃኑ፣ ስለዚ ኣብቲ ናይ ኢትዮጵያ ምንቅስቃስ ከም ተምሃራይ መጠን፣ ናይ መጀመርያ ዝደረኸኒ ኣብ ከምዚ ዓይነት ህይወት ክኣቱ ነይሩ። ኣብ ዩኒቨርሲቲ ቢዝነስ ኣድሚኒስትሬሽን ተማሂረ ወዲኤ፣ ኣብ ሃይለ ስላሴ ዩኒቨርሲቲ ማለት እዩ። ካብኡ ንኔው፣ ንሜዳ ተሰሊፈ ከም ተጋዳላይ መጠን ብ76፣ ከም ተጋዳላይ መጠን ድማ 4-5 ዓመት ዝኸውን ኣብ ሜዳ እቲ ናይ ተጋዳላይ ህይወት ካብ ክፍሊ ታዕሊም ጀሚርካ ክሳብ መወዳእታ ከም ተራ ተጋዳላይ ኣሕሊፈዮ። እኳ ደኣስ ኣብቲ ናተይ ፊልድ ዘይኮነስ ከም ሓውሲ ናይ ወተሃደራዊ ዝኾነ ህይወት እዩ ነይሩ። ኣብ ድፋዕ ኣይነበርኩን፣ ግን ኣብቲ ብረት ዓጢቕካ ሓለዋ ባሕርን ኣብ ገለን ዝኣመሰለ ነይረ ኣብ ሳሕል። እዚ እውን ናቱ ሓይሊ ይህበካ እዩ። ካብኡ ሕጂ እውን ብዕድል ካብቶም መጀመርያ ኣብ ወጻኢ ናይ ቤት ጽሕፈት ናይ ቁጠባ ክግበር ምስ ተወሰነ ድሕሪ ውድባዊ ጉባኤ ናይ ህዝባዊ ግንባር ኣብ ኩሉ ከስፍሕ ከሎ ኣነ ብ79 ወይ ከዓ 80 ኣብ ክስታይ ኣትየ ማለት እዩ። ኣብ ወጻኢ ተመዲበ ናይ መጀመርያ ናይ ቁጠባ ቤት ጽሕፈት ከቕውም ማለት እዩ። ሽዑን ተራ ተጋዳላይ እየ፣ ግን ኣብኡ ተመዲበ። ስለዚ እዚ እውን ሓደ ዕድል እዩ ማለት እዩ። ሎሚ ክሪኦ ከለኹ ን12 ዓመት ማለት ክሳብ ናጽነት ድማ ኣብቲ ናይ ወጻኢ ቤት ጽሕፈት፣ ኣብቲ ቀንዲ ናይ ሮማ ቤት ጽሕፈት፣ ኣብቲ ቁጠባ ሓላፊ፣ ካብቶም ሓለፍቲ ኮይነ፣ ኣብቲ ክስታይ ድማ፣ ኣብቲ ህይወት ድማ ተሳቲፈ ማለት እዩ። ሕጂ እዚ ኣብ ወጻኢ ምንባር ባዕሉ ዝህበካ ሓይሊ ሂቡኒ። ኣብ ክንዲ ከምቶም ብጾተይ ኣብ ሜዳ ጥራይ ዘሕለፍኮ ዕድል ረኺበ ማለት እዩ። እዚ እውን ናይ ህይወት ዕድል እዩ። ኣብኡ፣ ብጀካቲ ነቲ ቁጠባዊ ህይወት ናይ ኤውሮጳ ምፍላጥ፣ ናይ ህዝባዊ ግንባር ብድሕሪት ዝስራሕ ዝነበረ ጸጽቡቑ ይኹን ሕማቑ ክትራኸብ ትኽእለሉ ቤት ጽሕፈት እዩ። ምኽንያቱ ሓለፍቲ ዝመጽሉ፣ ዝሓልፍሉ፣ ብዙሕ ነገር ዝዕደገሉ፣ ክትዛረቡን ምስ ብዙሓት ክትዛረብ ዘኽእለካ ቦታ ስለ ዝኾነ፣ እዚ እውን ሓደ ነገር ነይሩ። ብፍላይ ድማ ምስዚ ሕጂ ዘሎ፣ እዞም ናይ ሎሚ ምስ ህዝባዊ ግንባር ዘለዉ ሓፋሽ ውድባት ዝበሃሉ ናይ ገዳይም፣ እሞ እቶም ደቆም ሎሚ YPFDJ ይኹን ገለ ኮይኖም ሆሆ ዝብሉ ዘለዉ፣ ሽዑ ቆልዑ ከለዉ ወይ ከይተወለዱ ንፈልጦም እዮም። ስለዚ ኣብ ወጻኢ ዘሎ ሓፋሽ ውድብ ብምልኦም ንክፈልጥ ወይ ንሳቶም ክፈልጡኒ ኣነ ክፈልጦም ዕድል ረኺበ። እዚ እውን ኣብዚ ጉዳይ እዚ ኣገዳሲ ክኸውን ኣሎ። ካብኡ ብዙሕ ኣይጸንሓኩን፣ ናብ ሜዳ ናብ ናጽነት ድማ ተኺለ ናጽነት ኣትየ። ከም ብዙሓት ኣብቲ ቤት ጽሕፈት ከም ኣምባሳደር ከም ገለ ወይ ከም ኤምባሲ ዝሰርሑ ዘይኮነስ ናይ መጀመርያ ዳርጋ 92 መጀመርያ ድማ እንደገና ሜዳ ኣስመራ ኣትየ። እሱ እውን ብዙሕ ተመክሮ ሂቡኒ። ምኽንያቱ ከም ኣብ ናጻ ኤርትራ ዝተቐመጠ ሰብ ድማ ሓደ እስታ ሂቡኒ። ብድሕሪኡ ዝሓዝክዎ ቦታታት መጀመርያ ኣብቲ ውልዶ ዝነበረ ናይ ፎረን ካረንሲ ከመይ ጌርና ኢና ንገብሮ ዝብል ባንክ ኣብ ዘይነበረሉ ግዜ ኣነ ነታ ሂምቦል ክፈጥራ ብመምርሒ ዘይኮነስ ኩነታት ፈጢሩ እሳ ከም ንጅምር ገይረ። ደሓር ህዝባዊ ግንባር ህግደፍ ተረኪብዎ፣ ግን ኣብ ትሕቲ ሚኒስትሪ ፋይናንስ እሳ ጀሚረ። ሂምቦል ኩሉ ሰብ ዝፈልጦ እዩ። ኣብኡ ተሞኪረ ማለት እዩ፣ ኣብ ፎረን ካረንሲ ገለ ዘሎ። ብድሕሪኡ ኣብ ናይ ትሬዠሪ ሓላፊ ኮይነ፣ ብድሕሪኡ ናይ ኣታዊ ውሽጢ ሃገር ወይ ከዓ በዚ ናትኩም ኢንላንድ ሬቨኒ ሰርቪስ ዝበሃል IRS ሓላፊ ኮይነ፣ ብድሕሪኡ ድማ ናይ ኤሪትራን ኤርላይንስ ማኔጀር ኮይነ። ብፍላይ ኣብ ትሬዠሪ ከለኹ ትሬዠረር ሓላፊ ምዃን ማለት ምስ IMF ምስ ወርልድ ባንክ ከም ፈራማይ ኢኻ፣ ከም ስቕ ኢልካ ኣኼባ ኣይኮነን። ካብቶም ኣርባዕተ ፈረምቲ ንኤርትራ ወኪሉ ምስ IMF ዝሰርሕ ፌርማ ሓደ ናተይ ነይሩ። ስለዚ ኣብኡ እውን ብዙሕ ሓይሊ ሂቡኒ። ከም ኣብ ህግደፍ እውን ናይ ሂምቦል ከለኹ ናይ መጀመርያ ኣብቲ ቁጠባዊ ጉዳያት ዝበሃል ብሓጎስ ገብረሂወት ወይ ክሻ ዝምራሕ ካብ መጀመርያ ጀሚረ ምስኡ ሰሪሐ ክሳብ መወዳእታ ካብቶም ሲኒየር ስለ ዝኾንኩ ኣመዓባብልኡ፣ እቲ ታክቲኩ፣ እቲ ገለ ኩሉ ንሎሚ ክንገብሮ ዘለና ነገር ጽቡቕ ክስታይ ሂቡኒ ማለት እዩ። ምስጢራት እኳ እንተዘይበልናዮ ናይቲ ኣሰራርሓ ሜላ ልክዕ ምስኦም ኣለኹ ኣነ ሕጂ ይፈልጦ እየ ማለት እዩ። እዚ ድማ ሓይሊ እዩ። ብዙሓት ሰባት ንሓደ ነገር ይፈልጡ ብዙሕ እሞ ነቲ ካልእ ኣይፈልጡን። ኣነ ግን ኣብ ብዙሕ ቦታ ኣትየ ማለት እዩ። ኣብኡ ከም ሲኒየር ሰብ መጠን እሞ ኣብ ኣካውንቲንግ በሎ፣ ኣብ ፋይናንሻል ማኔጅመንት፣ ኣብ ደገ ከለና ገለ ኩሉ ሰብ ዝፈልጦ ስለ ዝነበርኩ ድማ ኣብዘን ትካላት ክምዕብላ ከመይ ነይረን ገለ ክፈልጥ ክኢለ። ንግረ መገደይ ክጠቕሶ ብዙሕ ሰብ ስለ ዝፈልጦ ሬድ ሲ ኮርፖሬሽን ወይ ባር ትሽዓተ እቶም ማኔጀራት ምስ ተኣሰሩ፣ ብሓንቲ ረፍዲ ምስ ተኣሰሩ፣ ደሪበ ነቲ ናይ ሂምቦል ደሪበ እሱ ማኔጅ ክገብር ኣትየ ማለት እዩ። ኣብ ትሕቲ ትሬዠሪ ድማ ብዙሕ ሰብ ዘይፈልጦ እንታይ እዩ፣ ኩሉ ንብረት መንግስቲ ዝበሃል ናይ መንግስቲ እዩ ዝበሃል ነገር ብምሉኡ ኣብ ትሕቲ ትሬዠሪ እዩ ዝመሓደር። ስለዚ ሪፖርት ዝገብር ኩሉ ነቲ መዓልታዊ ምምሕዳር ዘይኮነ ኩለን ትካላት ከም በዓል ሜሎቲ ገለ ባራቶሎ ገለ ኩሉ እቲ ዝፍለጥ ሪፖርት ዝገብር ከም ጸብጻቡ ናብ ትሬዠሪ ስለ ዝኾነ ኣብ ውሽጣ ውሽጢ ፈልጥ። እዚ ግን ርክብ ድማ ፈጢሩለይ ምስቶም ኣብ ትሬዠሪ ኣብ መንግስቲ ዘለዉ ኣብ ገለ ዘለዉ ኣብ ደገ ዘለዉ። ስለዚ እዚ ብምሉኡ ከም ናይ ድሕረ ባይታ ክቑጸር ይኽእል። መወዳእታ ኦፍኮርስ ኣብ ኤሪትራን ኤርላይንስ ነይረ። እሱ ድማ ምስ ናይ ወጻኢ ትካላት ይኹን ሞደርን ነገር መጨረሻ እውን ምስ ኢሳያስ ከም ንፋጠጥ ዝገበረኒ ስራሕ ነይሩ። ብድሕሪኡ ገዲፈዮ ማለት እዩ ብ2009። ብድሕሪኡ ምስ ወጻእኹ ኣብ ሆላንድ ዕቑባ ሓቲተ ቁሩብ ናይ ሓደ ዓመት ፈረቓን ገለ ግዜ ኣብኡ ኣተኲረ ነይረ ኣብቲ ናይ ወረቐተይ ሕቶ። ብድሕሪኡ ግን ኩሉ ምስ ቀሰንኩ ድማ እንሆ ድሕሪ 2010 ኣብቲ ክስታይ ኣለኹ ማለት እዩ፣ ኣብቲ ቃልሲ ኣለኹ። የቐኔልና። ናብቲ ዕላል ወይ ሕቶታት ክንኣቱ፣ ተጋዳላይ ኣብ ዝነበርካሉ እዋን ኣብቲ መእተውካ ጠቒስካዮ ኣለኻ፣ ግን ዝበዝሐ ግዜ ኣበየናይ ክፍሊ ነይርካ? ግን ከኣ ዝያዳ ብናፍቖት ትዝክሮም ተዘክሮታት እንተለዉ ዶ መዕለልካኒ? እወ፣ ጽቡቕ። ቀንዲ መቸም ኣብ ክፍሊ ታዕሊም ሜዳ ክበሃል ከሎ ክፍሊ ታዕሊም እዩ። መጀመርያ ክፍሊ ታዕሊም ክበሃል ከሎ ኣብ ሓሳብና እንታይ እዩ? ሓደ ካንሸሎ ዘለዎ ኣቲኻ ትምዝገበሉ፣ ወታደራዊ ክዳን ይዕደለካ፣ ሽዑ ኮማንዶ ገለ ትመሃር፣ ገለ ዓይነት ኢኻ ሒዝካ ትመጽእ። ኣብ ህዝባዊ ግንባር ግን መጀመርያ ክትመጽእ ከለኻ ተኺልካ ኣብ ክፍሊ ታዕሊም ዝበሃል ንጎ ንጎ ምጉያይ ነቲ ኣካላዊ ነገር እንተዘይኮይኑ ብረት መሓዝ ገለ ገለ የለን። ስራሕ ኢኻ ትኣቱ። ሕጂ እቲ ስራሕ ድማ ናይ ክፍሊ ታዕሊም ሽዑ ግዜ እንታይ ነይሩ? ምርጋፍ ካብ ሱዳን ዝመፃ ሎሪ፣ ካብ ሱዳን ሽዑ ንክፍሊ ታዕሊም ስደዱልና እዩ ዝበሃል። ንኸይድ ሙሉእ ለይቲ ክነራግፍ ንሓድር። ስለዚ መጀመርያ ዘበልኩ ኣነ ወዲ ከተማ፣ ወዲ ደሓን ርኹባት ስድራ ቤት ገለ ዝነበርኩ ኣብ ምርጋፍ ክስታይ ዝክር እሞ እሱ ዝህበካ ናይ ብፃያዊነት ሃዋሁ ገለ ብጣዕሚ ፅቡቅ ዝክሮ። ግብና ምውፃእ ወዘተ እሱ ኩሉ ፅቡቅ እዩ። ሕጂ ኣብ ግዜ ገድሊ ክመልሰካ፣ ከም ቢዝነስ ኣድሚኒስትሬሽን ኣፅኒዕካ ነርካ ኣዲስ ኣበባ ዩኒቨርሲቲ፣ ከም ዝመስለኒ ኣብ ጥልያን ኢኻ ትንቀሳቐስ ነርካ። ኣብዚ ግዜ እዚ እቲ ዝነበረ ኣተሓሕዛ ሕሳብ ከም ትራንስፓረንሲ፣ ኣካውንታብሊቲ፣ ኦዲት ይግበር ነይሩ ዶ? ብኸመይ ኣገባብ ትገልጾ? ጽፈት ከመይ ነይርዎ እቲ ኣተሓሕዛ ንብረት ናይ ውድብ? ኣጸቢቑ ደቂቕ ዝኾነ ምጽብጻብ ዝነበሮ ውድብ እዩ። እቲ ናይ ኣካውንቲንግ ይበዝሕ ከማን ነይሩ ክትብል ትኽእል። ምኽንያቱ ኣብኣ ተመዲቦም ዝነበሩ ቅድሜና ዝነበሩ ካብ 74 ፍርቂ ጀሚሩ ኩሉ እዚ ልሙድ ናይ ልሙድ ህይወት ኣካውንቲንግ ሲስተም ብትግርኛን ብእንግሊሽን ተቢሉ እቲ ጸብጻብ ልክዕ ባላንስ ሺት፣ ኢንካም ስቴትመንት እንዳበልካ ከተቕርብ ትግደድ። ልክዕ ከም ኣካውንቲንግ ዝግበር ድማ ኣብ ኣርባዕተ ዞባታት ተመቒሉ እቲ ሃገር፣ ምብራቓዊ ገለ ተባሂሉ ዝኾነ ሓላፊ ኣብኡ ዘሎ ኣብ ወርሒ ነታ ጸብጻብ ከቕርብ ኣለዎ። እቲ ኣካውንቲንግ ሲስተም ይሰርሕ። ገንዘብ ኦፍ ኮርስ ማእከላይ ናይ ገንዘብ ኣሎ፣ ክወፅእ ከሎ ክኣቱ ከሎ ኩሉ ኣሎ። ምጽብጻብ ኣዝዩ ክስታይ ነይሩ። ደቂቕ እዩ። ዋላ እኽሊ ንኣብነት ናይ መኽዘን ዘለዉ ክገብሩ ከለዉ ብክሻ ጥራይ ዘይኮነስ ብፍርቂ ክሻ ብገለ ብገለ ብኩሉ ዋላ ፍሳስ እንዳተባሃለ ተኣኪቡ ይመጽእ። ኣብ ነዳዲ ኣብ ገለ ከምኡ እዩ። እሱ ብዙሕ መጽሓፍ ተጻሒፉ እዩ። እቶም ኦብዘርቨርስ ካብ ደገ ክመጹ ከለዉ እዞም ረድኤት ዝህቡ ገለ መጽሓፍ ዝጸሓፉ ኣለዉ። ንኣብነት ሓደ ኖርወይ The Road of Mashela of the Road of Sorghum from this to this ዝብሉ ዝጸሓፈ ዝገረሞም ኣሎ። ምስ ኣራገፍዎ ክሳብ መጨረሻ ተኸታቲሉ ዝጸሓፎ እዚታት ነይሩ። ዝገርመካ ኣብ ዝኾነ ክፍሊ ናይ ህዝባዊ ግንባር ትሬኒንግ ነይሩ። ክፍሊ መጽናዕቲ ምርምርን ትምህርትን ገለ ይበሃል። ብዙሕ ግዜ እንታይ ነይራ እታ ቀዳመይቲ ትግበር ኣብ ቁጠባዊ ንሳያ ተገይራ ነይራ። እታ መጽሓፍ ብትግርኛ ይትርጎም እሞ እቲ ቃላት ይፍጠር፣ ናይ ኣካውንቲንግ ቃላት ተምሃሮ ይሰዱልካ። ገና ካብ ቤት ትምህርቲ ሰውራ ዘለዉ ወይ ገለ መጺኦም ትምህሮም ማለት እዩ። እንዳ ሜካኒክ ዝኸዱ ከምኡ። ስለዚ እዚ ነይሩ። ኣብ ወጻኢ መኸይዲ ሓደ ምኽንያት እንታይ ነይሩ? እቲ ደገ ዝነበረ ናይ ገንዘብ ምእካብ ቀደም እንታይ ነይሩ? ሓፋሽ ውድባት ይእክቡ። ሓደ ሰብ ካብቶም ዘለዉ ምስ ኣከበ ንሜዳ ይብጻሕ ይበሃል። ሓደ ሰብ ብኣካል ሒዝዎ ኸይድ ኣረኪቡ ይምለስ ነይሩ። ከምዝታት ነይሩ። ሕጂ ሰብ ኣይተኣማመንን፣ እንታይ ጌርኩሞ ገለ ብል ነይሩ። ስለዚ ልክዕ ከምቲ ናይ ሜዳ ዝነበረ ኣካውንቲንግ ዝገብር እሞ ምስኡ ኮንሶሊዴሽን ኢና ንብሎ ብእንግሊሽ ዝገብር ስለ ዝነበረ ብኸምኡ እዩ ጀሚሩ። ስለ ምጽብጻብ ነይሩ። እዚኣ ግን ክትበሃል ከላ ኣብቲ ክፍሊ ቁጠባ ዘይመጽእ ገንዘብ ግን ኣሎ። ግድን ንሕና ሕጂ ብምንታይ ኢና ንትርጉሞ ነርና? ወታደራዊ ዘበለ ነገር ኣብ ጸብጻብ ኣትዩ ኩሉ ከይርእዮ፣ ገለ ገንዘብ ምስ ምዕዳግ ብረትን ካልእን ዝተኣሳሰር ነገር ንሕና ከም ዘይንጽብጽቦ ንፈልጥ፣ ኣብቲ ክፍሊ ቁጠባ ዝጽብጽብዎ ኣለዉ ኢልና ንገድፎ ነርና። እዚ ነይሩ እቲ ዝነበረ ናባና ዝመጽእ ግን ደቂቕ መጽናዕቲ ነይርዎ፣ ምስ ናይ ጸብጻብ ነይርዎ ክሳብ ናጽነት ማለት እዩ። ሕጂ እውን ቅድሚ ናጽነት ዝነበረ ታሪኽ ንምዝታይ፣ ኣብ ህዝባዊ ግንባር ሓርነት ኤርትራ ብመሪሕነት ዝሓልፍ ዝነበረ ውሳኔታት ብሓባራዊ ርድኢት or collective understanding ወይ ውልቃዊ ዕብለላ ነይርዎ። እዚ ሕጂ ንሪኦ ዘለና መላኺ ጠባይ ኢሳያስ ብወገንካ መዓስ ክቅልቀል ጀሚሩ ትብል? ወይ ንኣኻ ዘጋጥመካ ውልቃዊ ተመክሮ ነይሩ ዶ? ንዓይ እኳ ማለት ዝተዋነፈነ ነገር የለን ኣውትራይት ክብሎ ዝኽእል። ግን እንታይ እዩ፣ ሎሚ ኢኻ ተመሊስካ ተገጣጥሞ ነቲ ገድሊ። ገለ ነገራት። ሽዑ ግዜ ግን ምኽንያት ኣመኽኒኻ ትኸይድ። ነዚ ዝፈልጡ ዝብሎ እቶም ላዕለዎት ሓለፍቲ ዝበሃሉ፣ ሕጂ ንዘይፈልጥ ሰብ ኣቃውማ ናይ ህዝባዊ ግንባር ከመይ ነይሩ? መጀመርያ ፖለቲካዊ ቤት ጽሕፈት ዝበሃል ኣሎ። ፖለቲካዊ ቤት ጽሕፈት ማለት 13 ኣባላት ዘለዎ እዩ። እቶም 13 ኣባላት ድማ ካብኦም ክልተ ዋና ጸሓፍን ምክትል ዋና ጸሓፍን ይበሃል ነይሩ ማለት እዩ። መጀመርያ ሮመዳን ዋና ጸሓፊ፣ ምክትል ድማ ኢሳያስ ነይሩ። ብድሕሪኡ ኣብ 70ን ገለን፣ 77 ተገብረ፣ ተገልቢጡ ማለት እዩ። ኢሳያስ ኮይኑ ምክትል ሮመዳን ኮይኑ። ግን ብሓፈሻ እቶም 13 ንኩሉ ነገር ኣቢሎም እናተኣከቡ እናሰርሑ፣ ብሓቂ ምስ ናይ ሎሚ ክተወዳድሮ ከለኻ ዕቱብ ዝኾነ ናይ ኣሰራርሓ ቅጥዒ ንደገ ይንጸባረቕ ነይሩ። እዚኣ ቃል ኢኻ ትዛ ዘለካ ሕጂ። ንደገ ንተጋዳላይ ንገለ ዘንጸባርቕ ናይ ኤፊሸንሲ ምልክት እዩ። በቃ ተኣኪቦም ኣለዉ በሃል፣ በታ ዕለቶም እከቡ፣ ገለ ገለ ውሳኔ ኣምጺኦም በሃል፣ ዘይተጸበኻዮ ብዛዕባ እዚ ከምዚ ተባሂሉ ኢልካ እስኻ መሪሕነትካ ይመርሑና ኣለዉ ኢኻ ትብል። ንዕኦም ዝቆጻጸር ድማ ተባሂሉ ዝወጸ ድማ እቲ ማእከላይ ሽማግለ እዩ። ስለዚ ንፖለቲካዊ ቤት ጽሕፈት ዝቆጻጸር ማእከላይ ሽማግለ እዩ። እሶም 35 ነይሮም መስለኒ። ንዕኦም ዝመረጸ ድማ እቲ ጉባኤ ዝበሃል እዩ ማለት እዩ። ሕጂ ጉባኤ ዝወሰኖ ነገር እቶም ማእከላይ ሽማግለ ኣብ ሰሰለስተ ወርሒ ይእከቡ ኣይሕልፉን ነይሮም። ነዚኦም ድማ ነቶም ፖለቲካዊ ቤት ጽሕፈት ድማ ኤግዜኪቲቭ ቦዲ እዮም ይገብር። ሕጂ እዚ ክትሪኦ ከለኻ ናይ ኤፊሸንሲ ወይ ናይ እንታይ ኢኻ ትብሉ ናይ ጽፈትን ናይ ምዕባለን ምልክት እዩ። ኣብኡ ዝነበረ ጌጋታት ክግበር ዝኽእል መን እዩ? ምስ ተጓነፎ እቲ ሓላፊ ወይ ምስ ተጓነፎ እቲ ሰብ እንታይ ደኣ ከምዚ ተባሂሉ ዝብል ይፈልጥ ነይሩ። እዚ ኩሉ ሰብ ተመክሮኡ ሕጂ ክገልጽ ከሎ ርዳእካ እዩ። እቶም ኣብኡ ዝነበሩ ድማ እንታይ ጸቕጢ ነይርዎም ወይስ ኣይፈልጡን ነይሮም ኢልካ ሎሚ ምሕታት ትጅምር ማለት እዩ። ምኽንያቱ ኢሳያስ ግን ብግሁድ እዚ ክግበር የብሉን፣ እዚ ክግበር ኣለዎ እንዳበለ ከምዚ ናይ ሎሚ ዝእዝዘሉ ግዜ ኣይነበረን። ግን በቲ ናቱ ታክቲክ ገይሩ ነንሕድሕዶም እንዳዋቅዐ ድዩ ወይ ብካልእ መገዲ ቀዲሞም ብምጽናሕ ድዩ እዚኣ ክትግበር ኣለዋ ኢሉ ካልኦት ዘይተዳለውሉ ነገር ከም ምዕባለ ኣምጺኡ ኩሉ ከም ዝኽተሎ ብምግባር ገለ ብኸምኡ ዓብሊሉ እየ ዝብል። ኢሳያስ ኣብ መንጎ ተጋደልቲ ብምንታይ ይፍለጥ ነይሩ? በቃ ሓሲቡ ጸኒሑ እሱ ዘይሓስባ ነገር የላን፣ ካልኦት ዘይሓሰቡ የምጽእ እዩ ዝበሃል ነይሩ። እዚ ማለት ሕጂ ክትሓስቦ ከለኻ ካብቲ መገዲ የውፅኦም ነይሩ፣ ኣብ ናቱም ኣጀንዳ የእትዎም ነይሩ ክኸውን ይኽእል እዩ። እታ ምክፍፋል ግን ቀንዲ ናቱ እሳ እያ ነይራ። ስለዚ እሶም እዮም ዝገልፅዎ እዚ ገለ እንተሎ። ኣነ ከም ተራ ተጋዳላይ ክሳብ ዝነበርኩሉ ግዜ ግን ኣብ ናቱ ትሪኦ ንዓይ ዝተጓነፈኒ ነገር ኣይነበረን። ኦኬ። ሶ ዳርጋ ናይ ኮሌክቲቭ ሊደርሺፕ ሲ ብዝተወሰነ ደረጃ ይካየድ ነይሩ። ሕጂ ድሕሪ ናጽነት ንምጻእ። ድሕሪ ናጽነት ህግደፍ ዝበሃል ኢንስቲትዩሽን ተፈጢሩ። ህግደፍን ህዝባዊ ግንባር ሓርነት ኤርትራን ፍልልዮምን ዘራኽቦምን ብኸመይ ኢኻ ክትገልጾ ትኽእል? ንምዃኑ ህግደፍ ፖለቲካዊ ሰልፊ ድዩ? መብዛሕትኡ ሰብ ዝሓቶ ሕቶ ኣሎ። ቁጠባዊ ፖሊሲ መንግስቲ ኤርትራ ብፍላይ ብህግደፍ ተገቢቱ ኣብ ዘለወሉ እዋን እንታይ ዓይነት ኢኮኖሚያዊ ስርዓት ተባሂሉ ክጽዋዕ ይከኣል? ኣብ ሰለስተ መቒለያ ነዚኣ። እተን ቀዳመይቲ እስከ ድገመለይ። እቲ ናይ ህግደፍን ናይ ህዝባዊ ግንባርን እቲ ፍልልይ ከም ኢንስቲትዩሽን ሲ እንታይ ዓይነት ፍልልይ ከም ዘለዎ። ኣብዚ ኣርእስቲ እኳ ብዙሕ ክኣቱ ኣይምደለኹን፣ ምኽንያቱ እቲ ቀንዲ ኣነ ዝመጻእኩሉ ይኹን ክዛረበሉ ዝደሊ እቲ ንቕድሚት ዝጥምተ ናይ ንለውጢ እንታይ ክንገብር ይግባእ ዝብል እንተኾነ ሓይሽ። ግን ብሓፈሽኡ ኣብታ ዓንተወይ ዝሓተትካኒ ሕቶ ብዛዕባ ናይ ኮሌክቲቭ ሊደርሺፕ ወይ ናይ ሓባራዊ መሪሕነት ዝበሃል ሓንቲ ዝተረስዐት እታ ሰልፊ እያ። ስለዚ እታ ሰልፊ ድማ ብድሕሪት ነቲ ዝድለ እቲ ቀንዲ መሪሕነት ዘይዛረበሉ እቲ ካልእ እውን ዘይፈልጦ ይግበር ከም ዝኾነ ንእግረ መገድና ክንርስዓ የብልናን ማለት እዩ። ስለዚ ኮሌክቲቭ ይመስል ይኸውን፣ ግን ብድሕሪት ይስራሕ ነይሩ። ኣብዛ ዝበልካ ፍልልዩ ዋላ ሓንቲ ዘራኽብ እውን የብሉን ክልቲኡ። ህዝባዊ ግንባርን ህግደፍን ኣየራኽብን እዩ። ስለ ዝደለናዮ ወይ ነብስና ክነርሕቕ ኢልና ኣይኮናን፣ ግን ጠጠው ኢሉ እዩ። ህዝባዊ ግንባር ኣብ 94 ጠጠው ኢሉ እዩ። ምክንያቱ እዚ ስትራክቸር ኣይቀጸለን ብድሕሪኡ። ስለዚ ብኸምኡ ከም ኦርጋኒዜሽን ክትሪኦ ከለኻ ኣይቀጸለን። እቲ ህግደፍ ተባሂሉ ዝቆመ ገለ ከም ስትራክቸር ተገይሩ፣ ግን ብድሕሪኡ ክሰርሑን ዕድል ኣይተዋህቦን። ምክንያቱ ጉባኤ ኣይተገብረን። እዚ ብፍላይ እዛ ፖለቲካዊ ቤት ጽሕፈት ዝበሃል መስለኒ 17 እዮም ገለ ነይሮም፣ እሶም የለዉ፣ ማእከላይ ሽማግለ የለን፣ ገለ የለን። ስለዚ እዚኦም ኣርባዕተ ዘለዉ ኣብቲ ስትራክቸር ዝቕጽሉ ዘለዉ እዞም እንዳ የማነ፣ እዞም ምህረት ገለ ገለ ሓጎስ ጥራይ እዮም ዘለዉ። ስለዚ ስትራክቸር የለን ባህላይ ካልእ። እዚኣ ምናልባሽ ናብኡ እንድያ ክትመልሰካ ሓደ 5 ደቂቕ ኣብዚ ቅድሚ ምውፃእካ ኣብ ዝነበሩ ነገራት ዲስከስ ምስ ገበርና ናብቲ ሒዝካዮ ዝመፃእካ ሓድሽ ሓሳብ ክንከይድ ኢና። ግን እዚኣ ምናልባሽ ርክብ ይህልዋ ይኸውን፣ እዛ ሕጂ ዝሓተካ ሕቶ ምስዚ ሕጂ ዘለናዮ ኩነታት። ህዝባዊ ግንባር ከም ግንባር መፂኡ ናይ ኤርትራ ኢኮኖሚ ኣብ ዜሮ ኣብ ዝነበረሉ ደረጃ እዩ መፂኡ ነይሩ። ቁሩብ ፅንሕ ኢሉ ኣብ ኣይገስ ማራ ክንሰምዖ ዝጀመርና ኣብ 93 94 ህዝባዊ ግንባር ዴሞክራስን ፍትሕን ከም ሓደ ኢኮኖሚያዊ ትካል ክንቀሳቀስ ጀሚሩ። ሕጂ ኣብ ኣስመራ ዝነበርና ስፔሻሊ ተምሃሮ ኣስመራ ዩኒቨርሲቲ እቲ ፍልልይ ከደናግረና ጀሚሩ። ኤርትራ ኣላ፣ ናታ ኢኮኖሚ ኣለዋ፣ ናታ ባንክታት ኣለዋ። እቲ ህዝባዊ ግንባር ዴሞክራስን ፍትሕን ዝበሃል ከዓ ካብ ኤርትራ መንግስቲ ውፅእ ዝበለ ናቱ ኢኮኖሚካል ፓወር ክፈጥር ጀሚሩ። ሕጂ እቲ ቦርደር ኣበይ እዩ? ምናልባሽ ከዓ እዚ ሕጂ ህዝባዊ ግንባር ዴሞክራሲን ፍትሕን ዝበሃል ሓይሊ ዘምፅአ ካብቲ ነቲ ኢኮኖሚ ብሒትዎ ስለ ዝፀንሐ ዝረኸቦ ኢኮኖሚካል ፓወር ክኸውን ስለ ዝኽእል እየ እዚኣ ዝሓተካ ዘለኹ። ከመይ ይርድኣካ ነይሩ? ቢኮዝ ኣብ ሂምቦልት ሰሪሕካ ነይርካ፣ ምናልባሽ እውን ካባና ብዝሓሸ መገዲ ትፈልጦ ኢለ እየ ዝሓተካ። ኣበይ ነይሩ እቲ ቦርደር? ከመይ ትሪኦ? ኣብ መንጎ ያ፣ ኣብ መንጎ ህዝባዊ ግንባር ዴሞክራስን ፍትሕን ከም ኢኮኖሚያዊ ትካልን መንግስቲ ኤርትራ። ኦኬ፣ ህግደፍን መንግስቲ ኤርትራ ማለት እዩ። እሱ ቀንዲ ሕቶ እዩ። እቲ ሕጂ ኣነ ዝሪኦ ኣብዚ ኣብ ዝተፈላለየ ብስሩዕ ዝገብሮ ትንታነ እውን እዚኣ ከም ሓንቲ ፅብቕ፣ ከም ሓንቲ ኣገዳሲት ሕቶ እየ ዝሪኣ። እሱ ድማ እንታይ እዩ? ሎሚ ተመሊስካ ኩሉ ክትሪኦ ከለኻ፣ ኢሳያስ ከም ሓደ ስትራቴጂስት መጠን ካርታ ይፃወት ነይሩ። ፅቡቕ ገይሩ ድማ ይሰርዖ ነይሩ። ባይ ዘ ወይ ፅቡቕ ቼስ ተፃዋታይ እዩ ኢሳያስ። ማለት ሲ፣ ሕጂ ቼስ ዝፃወቱ ብዙሕ ግዜ ስትራቴጂክ ኣተሓሳስባ ኣለዎም። ኣየናይ ቅድም ዝብል ማለት እዩ። ሕጂ እንታይ እዩ፣ ኣብታ ግዜ እቲኣ ድሕሪ ናፅነት እንታይ ነይሩ፣ መዓስ ኢና ንፋኖ ትብል ኩሉ ሰብ ይፅበያ ነይሩ። ገገዛና ክንከይድ ግን ንፋኖ እውን ኮይኑ ኣይስምዓናን ነይሩ። ምክንያቱ ገለ ቁሩብሲ ክንፀንሕ ኢና ኢልና ኢና ጌርና። ምክንያቱ ፅቡቕ ነይሩ ሽዑ፣ ዋላ ሓንቲ ዘምፅኣልካ ነገር ኣይነበረን። ሕጂ ሓንቲ ዴድላይን መፅያ፣ እሳ ድማ ሬፈረንዱም ተባሂላ ማለት እዩ። ስለዚ ሬፈረንዱም ኤርትራ ክስታይ ክትገብር እያ። ሽዑ ተጋደልቲ ክንፍደስ ኢና ማለት ከም ሰብና ክንከውን ኢና፣ ዝቁፀር ይቁፀር፣ ሲቪል ክንከውን ኢና። እዚ እንተላይ በቲ መሪሕነት እሱ ነይሩ ዝበሃል፣ ድሕሪ እኮ የለን ይበሃል። ሕጂ ብሙሉእ ኣተሓሳስባ ናይ ተጋዳላይ ኣበይ ከይዱ? ሕጂ ኣብቲ መንግስታዊ ትካላት ቦታ ክንሕዝ ኣለና ዝብል ዳርጋ ቅድድም ዝበሃል ነገር መፂኡ። ማለት ኩሉ ሰብ እንታይ ክኸውን ጀሚሩ? ክዳኑ ቀይሩ፣ ክራባት ምግባር ወይ ከዓ ማለት ብቑዕ ክኸውን ይደሊ ኣሎ። ኣብቲ ንኣብነት ንሕና ናይ ፋይናንስ ሰብ ነርና፣ ምሽ ኮመርሻል ስኩል ዝወደአ ኣሎ፣ ዩኒቨርሲቲ ዝወደአ ኣሎ፣ ተምሃረ ኣሎ፣ ገለ ኣሎ። ኣብቲ ናይ ባንክታት ስራሕ ንኣብነት ኣብቲ ሚኒስትሪታት ዝመፅእ ገለ ከማርፅ ጀሚሩ። ስለዚ ሎሚ እንተሒዝና ኣብኣ እንተተመዲብና ድሓር ኩልና ክንፍደስ ከለና ኣትሊስት ስራሕናስ በቲ ክስታይና ይኸውን ኢሉ። እቶም ናይ ሕክምና ከምኡ ክገብሩ ጀሚሮም፣ እቶም ናይ ገለ ኩሉ። ስለዚ እቲ መንፈስ እንታይ ነይሩ? በቃ ይውዳእ ኣሎ እዩ ዝብል እዩ። ሕጂ እዚ ብፍላጥ ድዩ ተገይሩ ብዘይፍላጥ ኣይፈልጥን፣ ግን ህዝባዊ ግንባር በቃ ከም ታሪኽ ቻው ኢልና እያ። በቃ ታሪኻ ብፅቡቕ በቃ ኢልካ ስዋኣት ገለ ገለ እንዳበልካ ተወዲኡ ማለት እዩ። እንታይ ክኸውን እዩ ዝመርመረ የለን። እቲ ዘገርም መሪሕነትን ተራ ተጋዳላይን ዘባተኸ ሓደ ብመንፈስ እንታይ ነይሩ መስለካ? መጀመርያ ምስ ኣተና እቶም እቶም ከም ክስታይ ተምልኾም ዝነበርካ መራሕቲ ብዙሕ ግዜ ኣብ ምንታይ ኢኻ ትሪኦ? መራሕ መስርዕ ከማን ጀሚርካ ግደፎ እቶም ላዕለዎት ምሳኻ ከማን ክልተ ምስ ኮለሱ ይኸዱ እዮም፣ ኣይበልዑን እዮም። ብልዑ ኢልካስ ለሚንካ ኢኻ ተብልዖም። በቃ መራሒ ብከምኡ እዩ ዝፍለጥ ነይሩ። ብልዕ ብልዕ በቃ ዋ ኣታ እዚ ሰብኣይ እዚ ኣይበልዐን፣ እዚ ወዲ እዚ ኣይበልዐን እዩ ዝበሃል ነይሩ። ኩሉ ነገር በቃ ኣይንደልን፣ ነብሶም ይውፅዑ፣ ሙሉ ለይቲ ይኸዱ፣ ሻሂ ሒዝካሎም ትኸይድ፣ ምኽንያቱ ኣይበልዐ ኣይሰተየ ትብል፣ ከምዚ ዓይነት መንፈስ ነይሩ። ምስ ኣተና ዘይረኣኻሎም ንፕራይቬት መኪና ገይሮም ዓዲ በፅሑ ይረኣዩ። ነቲ ተጋዳላይ ዘይሓልዩሉ ከምቲ ቀደም። ሕጂ እዚኦም ኣታ ገለ ክብል ከሎ እዚ ሕጂ እንታይ መንፈስ መፂኡ? ኦ ነናትካ ምሓዝ ይሓይሽ ኢልካ ሽዑ ምንፅርፃር እውን መፂኡ። እንታይ ኮይኑ ንሕና ገንዘብ ክኣቱ ጀሚሩ ኣብቲ ቁጠባ፣ እቶም መራሕቲ ኩሉ ሰብ ኡፍ ኡፍ ክብሎም ጀሚሩ፣ እቶም መራሕቲ ዝበሃሉ። ሕጂ እዚ ነቲ ዝበልካዮ ናይ ህዝባዊ ግንባር ታሪኽ ከም ዘብቅዕ ገይርዎ። ስለዚ ኣብ መንግስቲ ጥራይ ምጥማት ተገይሩ። ሽዑ እንታይ ተባሂሉ? ብወግዒ ዝተነገረ ኣብ ሰሚናራት በብክፍሊ ዝተገብረ፣ በቃ ሕጂ ህዝባዊ ግንባር ኣብቂዑ ኣሎ፣ መንግስቲ ኮይኑ ኣሎ ተባሂልና። ተወዲኡ። ድሕሪ ሕጂ ህዝባዊ ግንባር የለን ተባሂሉ። እታ ትቐውም እንታይ ክትከውን እያ ክበሃል ከሎ ሽሙ ኣይወፀልን ነይሩ። ሕጂ ህዝባዊ ግንባር ከም ሓደ ናይ ቀደም ክስታይ ነቲ ታሪክ ክዕቅብ፣ ምናልባት ንደቂ ስውኣት ንገለ ንገለ ናይ ቀደም ጉዳይ ከፃሪ ኣካል ናይ መንግስቲ ከይኮነ በይኑ ክሰርሕ ክኸውን እዩ ተባሂሉ። እታ ጉባኤ ክትግበር ከላ ሕጂ ሰብ ይስሕቕ ነይሩ። በቃ ኣገዳስነቱ ብዙሕ ኣይነበረን፣ ምክንያቱ ቀብሪ ናይ ህዝባዊ ግንባር እያ ነይራ ሻዕ። ኦኬ። ስለዚ ብዙሕ ሰብ በቃ ኣብኣ ደሓን ገለ ብል ኣብኣ ምስ ከደት እታ ፀዋታ ናይ ካርታ ናይ ክስቶ መፅያ። ኢንፋክት ድልዱል ዝኾነ ካልእ ቅርፂ ኣምፂኡ። ድልዱል ምዃኑ ድሓር እዩ ዝፍለጥ። እንታይ እያ ተባሂላ ሻዓ? እቶም ዝመፁ ሓደስቲ መፂኦም። እሱ እዩ ሕጂ ሰብ ኣሰንቢድዎ። እቶም ናይ ቀደም መራሕቲ ዝበሃሉ ብምሎም ዳርጋ የለውን። እቶም ንፈልጦም ሕጂ በዓል የማነ በዓል ገለ መፂኦም፣ መብዛሕትኦም ሓፋሽ ውድባት ዝነበሩ ገለ ነይሮም። ስለዚ እንታይ ትኸውን ኣላ? እወ እምበኣር ትመውት ኣላ እታ ናይ ህዝባዊ ግንባር። እዚኦም ኣመሓደርቲ እዮም ክኾኑ ተባሂሉ ጥራይ እቲኦም ኣርባዕተ። ክሳብ ሎሚ ተጋዳላይ መን እዮም እቶም መሪሕነት 13 ማእከላይ ሽማግለ ናይ ህግደፍ ገለ እንተ ኢልካ ኣይፈልጥን እዩ። ንምንታይ ቀደም ይግደስ ነይሩ መን እዮም ኢልካ። እዚኣ በቃ ኢሉ ሰብ ኩሉ ኣብታ ክስታይ ኣድሂቡ ማለት እዩ ኣብ መንግስቲ። እዚኦም ግን ኮፍ ምስ በሉ ኢሳያስ እንታይ ገይሩ? እዚ ናይ ዝጠቐስካዮ ናይ ቁጠባዊ ነገር ጉዳያት ይኹን ናይ ገለ ኣብኡ ክስራሕ ዝብል መፅዩ። ሕጂ ክልተ ነገር መፅዩ። እቲ ቁጠባዊ ነገር ንምንታይ ክበሃል ከሎ እቲ ገለ ቁሩብ ኢንካም ክህልዎ ተባሂላ ሓንቲ ቃል ተፈጢራ። ሕድሪ ትበሃል ቃል መፅያ። ኦኬ። ሕድሪ ሕጂ ጥዑም ቃል እዩ። ትራስት። ያ። ባረይ ትራስት ፋንድ ይገበር ኢሉ። ሕጂ ነዛ ትራስት ፋንድ ክትበሃል ከላ ንኩልና ምሁራት በል ንኩሉ it sounded በቃ እቲ ሞደርን በቃ እዚኣ ደኣ ያ። ርኢኻ ገለ ኢልካ ትራስት ፋንድ እዩ። ትራስት ፋንድ ሕጂ እንታይ እዩ? ብዙሕ ግዜ ሰብ ናይ ሃብታማት በል ወይ ናይ ዝሞቱ ያ። ናይ ገለ ይቕመጥ እሞ እቲ ገንዘብ ንፅቡቕ ይውዕል እቲ ያ። ገንዘብ እዩ። ስለዚ ናይ ህዝባዊ ግንባር ንብረት ኣብ ትራስት ፋንድ ይእቶ ምስ ተባሃለ ህግደፍ ኣመሓዳሪ ናይ ኩሉ ናይ ህዝባዊ ግንባር ንብረት ተባሂሉ ጀሚሩ። ኣብ ኦኬ። 94 ፍርቂ እዩ። እስኻ 93 ገለ ኢልካኒ፣ 94 እየ ጀሚሩ። ኦኬ። ሽዓ ኦፊሻሊ ታንክታት ናቱ ኮይኑ ንበል ወይ ከዓ እዚ ሓፀን መፂን ያ። ከጀሚርካ ኣብ ኩናት ዝነበረ ገለ ገለ ክብል ከም ሂምቦል ዓይነት ስራሕ እውን ናይ ህዝባዊ ግንባር እንተኾነ ሓይሽ። ምክንያቱ መንግስቲ ኣብ ከምዚ ዓይነት ናይ ሸርፊ ገለ ክኣቱ የብሉን ዝብል ድማ መፂኡ። በቃ መንግስቲ ተባሂሉ ተናዒቑ እቲ ህግደፍ። ለካ እሱ ያ። ብቁሩብ እታ ማይ ከምዚ ካናል በዚ ዝኸይድ ዝነበረ ኩሉ ዝፅበዮ ቀስ እንዳበለ እናተኣለየ ናብኡ ከም ዝኸይድ ገይሩ ማለት እዩ። ስለዚ እቲ ናቱ ታክቲክ ነዊሕ ምዃኑ ዝተፈለጠ ደሓር ኣፀቢቐን ዓበይቲ ትካላት ምቋም ምስ ኦኬ። ጀመራ እየን ማለት እዩ። ተኣልዩ ማለት እዩ። ካብ መንግስቲ ዝነበረ ገንዘብ ሕጂ ቀስ እንዳበለ እቲ ሓይሊ ናብቲ ከይዱ፣ ደሓር ፈሊጥናዮ ማለት እዩ። ኣብ ትሬዠሪ ምስ ኣተና ገለ ሕጂ ፈሊጥናዮ። ብዙሕ ነገር ዝውሰን ኣብቲ ህግደፍ ኮይኑ። ክሌም ዝገበሩ ሰባት ኣይነበሩን። ናይ ህዝባዊ ግንባር ዲሞክራስን ፍትሕን ንብረት ሲ ናይ ህዝቢ ኤርትራ ንብረት እዩ። ቢኮዝ ዋላ ከም ኣብ ቢዝነስ እንተሓሲብካዮ ሲ እቲ መበገሲ ፈንድ ዝመፀ ካብ ህዝቢ ኤርትራ እዩ። ከም ዝበሃል ሲ ህዝባዊ ግንባር ካብ ወፃኢ ዝሕግዝዎ ሓይልታት ኣይነበሩን እንዲ ዝበሃል። ሶ እቲ ገንዘብ፣ እቲ መበገሲ ገንዘብ መፂኡ ዘሎ ሲ ካብ ወፃኢ ዘሎ ኤርትራን ይኹን ድዩ ካብ ገለ ሕጂ ዝመፀ ሬዚስታንስ ነይሩ ዶ ኣብቲ ግዜ እቲ? ክመፅእ ኣይክእልን እዩ። ኣይኮነን እኮ፣ ናይ ህዝቢ እኮ ኣይኮነን እቲ ገንዘብ እዩ ዝብለካ። ናይቲ ግንባር እዩ። ኦኬ? ናይ ህዝቢ እቲ መንግስቲ እዩ፣ which is ዝበዝሐ እኮ ናብ መንግስቲ ክኸይድ እኮ እዩ ተባሂሉ። ያ። ስለዚ ነንቲኣ እኮ ዝደልያ የለን። ኧረ ንወስኸሉ እኮ እዩ ኢሉ ሰብ። ኦኬ። ምክንያቱ እዚ፣ እወ፣ እዚ ሲ በቃ እቲ ተረፍ መረፍ ኣበይ ይኺድ ክበሃል ከሎ መንግስቱ ናይ ወስዶን እዩ። ኦኬ። ውሕድ እኮ እዩ ነይሩ እቲ ነገር መጀመርያ። ክብገስ ከሎ። እሞ እምበኣር እዚ ኣብቲ ፋንዲ እቶ እንዳበልካ ንተጋደልቲ ንስንኩላን ስለ ዝበሃል ትውስኸሉ ከማን። ኦኬ። ሕጂ እቲ ፋንድ ናይ ህዝባዊ ግንባር ናይ ህዝባዊ ግንባር እዩ። ናይ መንግስቲ ድማ መንግስቲ የጥሪ ማለት እዩ። ኦኬ። ህዝባዊ ግንባር ገለ እንተልይዎ ንኣብነት ታንኪ ኢለካ ነይረ ክሸጠሉ ይኽእል እዩ ገለ ዓይነት ኢልካ ያ። ናትካ ቲዮሪ ተምፅእ። ስለዚ ናይ ህዝባዊ ግንባር ንብረቱ ይእክብ። ግን በቲ ገንዘብ ገይሩ ድማ መንግስቲ ክገብሮ ዘይግባእ ነገር ድማ ክገብር ይፍቀደሉ። ይፍቀደሉ፣ ንኣብነት ኦኬ። ገለ ነገር ንተጋደልቲ ዝምልከት ምስ ቀደም ዝተኣሳሰር ካሕሳ ወይ ገለ እንተልዩ ንገለ ስድራ ቤታት ፋንድ ኣለዎ እሞ ካብኡ ከፍል ኦኬ። ገለ ኢልካ ንምግባር እዩ። ኦኬ። ስለዚ it was ምኽኑይ ነይሩ። ኦኬ። That's why እቲ ናይ ክስታይ ግን ሓያል ኮይኑ፣ by the way፣ እቲ ናይ መንግስቲ ምናልባት ግዜ እንተልኒ ቁሩብ ክገልፃ። ኣለካ ግዜ። ያ። ሕጂ እቲ ናይ ትሬዠሪ ክህብትም እዩ ጀሚሩ እኮ ኦኬ። ኣብታ 94። ምክንያቱ ዋላ ካብ ናፅነት ጀሚርካ ብፍላይ እዚ ኣታዊ ናይ ወደብ፣ ኣታዊ ናይ ክራይ ናይ ዓሰብ፣ እዚ ናይ ኣየር ድማ ካብ ኩሉ ዘይትፈልጦም ዘይተሓተሎም እዚአን ነፈርቲ ብልዕሊ ኤርትራ ዝኸዳ ዝኾና ኮመርሻል ኤርክራፍት ያ። ገንዘብ ከይሓተትካየን እየን ከቐምጣ ዘለወን። ምክንያቱ እቲ ኢንተርናሽናል ኣሶሲዬሽን ኦፍ ኣያታ ዝበሃል ከምኡ እዩ ዝሰርሕ። ክትሓልፍ ከሎ ኣብ ኣያታ ኣሎ ገንዘብ ትኸፍል ኦኬ። ኣውቶማቲክ። ብድሕሪኡ ኣብ ወርሒ መጨረሻ ናብቲ ዋንኡ ኣያታ እዩ ዝሰድድ። ኦኬ። ክሊሪንግ ሃውስ እዩ ኣያታ። ኦኬ። ሕጂ ብኣያታ ዝመፅእ ገንዘብ ኣበይ ክኣቱ ጀሚሩ? ኣብቲ ቀደም ዝኸፈትናዮ ኦኬ። ፎረን ካረንሲ ኦኬ። ናይ ሮማ ክመልእ ጀሚሩ። ኦኬ። ቀደም ዘይንፈልጦ ገንዘብ፣ ሽዱሽተ ዲጂት ክመፅእ መፂኡ ጀሚሩ። ገለ ከፍሉ፣ ካልእ ኣታዊ እውን ሱቕ ኢሉ ባዕሉ ያ። ጀነሬት ዝገብር ኣሎ። ገሊኡ ብኢትዮጵያ ገይሩ መፀና፣ ምክንያቱ ኦኬ። ኢትዮጵያ ነይራ፣ ኦኬ። ኤርትራ ገና ያ። ሃገር ስለ ዘይኮነት ንኢትዮጵያ ህብዋ፣ ኢትዮጵያ ድማ ተእትዎ። ሶ ናይ ወደብ ብፍላይ ድማ ከምኡ ዝሓልፋ መራኽብ ገለ፣ I don't know። ሕጂ ትሬዠሪ እዩ ዝኣቱ ነይሩ ጽቡቅ ያ። ሙሉ። ስለዚ ትሬዠሪ ኣነ ኣብቲ ውሽጢ ትሬዠሪ ነይረ፣ ሂምቦል ክገብር ከለኹ ኣክቹዋሊ ከም ብጎኒ እምበር፣ ሓላፊ ናይ እንታይ ኢኻ ትብሎ እዚ መንግስታዊ ልቓሕን ኢንቨስትመንትን ዝበሃል ኣሎ። ኦኬ። ፓብሊክ ዴት ኤንድ ኢንቨስትመንት ዝበሃል ኦኬ። ኣብ ሙሉእ ዓለም ኣብ ዝኾነ መንግስቲ ናይ ትሬዠሪ ፍሉጥ እዩ። ኦኬ። ንዕዳን ኣከፋፍልኡን ንናይ መንግስታዊ ንብረትን ድማ ኣብ ውሽጢ ትሬዠሪ ኮይኑ ዝገብር ሓደ ጨንፈር እዩ። ገና ኦኬ። ዳይሬክተር ናይ ትሬዠሪ ኣይኮንኩን ሽዑ። ኦኬ። ኣብኣ፣ ሕጂ እዚታት፣ ክንደይ ኣሎ ክበሃል ከሎ በዚ መጽእ፣ በዚ ሽሕ መጽእ፣ በዚ ገለ ክትሪኦ ከለኻ ቀደም ርኢና ዘይንፈልጥ ገንዘብ ኣብ ትሬዠሪ ኣሎ። ኣብ ኦኬ። ትሬዠሪ ይቕመጥ፣ ብትሬዠሪ ሕጊ ድማ ይስራሕ። ኦኬ። ሕጂ ናይ ትሬዠሪ ሕጊ ብኣዋጅ እዩ። ናይ ኣታ ውሽጢ ሃገር ሕጊ ብኣዋጅ እዩ፣ ካብ ግዜ ኢትዮጵያ ዝመፀ ያ። እዩ። ስለዚ ኣብኡ ኢሳያስ ኢዱ ኣየእቱን እዩ። ንሓደ ታክቲክ ናይ ኢሳያስ ዝኾነ ግዜ እዚኣ ሕጊ ጣሓስዋ ኣይብለካን እዩ፣ መምርሒ ኣይህብን እዩ። ምክንያቱ መክሰሲኡ እኮ ይኸውን። ያ። ብተዘዋዋሪ እዩ ዝዓፅዎ። ስለዚ ትሬዠሪ ይከፍል የምፅእ። በቲ ትሬዠሪ ዝነበሩ ከም በዓል ገብርኤል ፋሲል ዝኣመሰሉ ኣብ ግዜ ኢትዮጵያ ዳይሬክተራት በፂሖም ዝነበሩ ስለ ዘመሓድሮ ዝነበሩ ኩሉ ከም ሳዕስዒት እያ ትኸይድ ነይራ፣ ልክዕ እያ ትኸይድ ነይራ። ሕጂ እዚ ክኸይድ ከሎ ይኸይድ ኣሎ እንዳበልካ መደብ ተውፅእ እስኻ ሎንግ ተርም። ያ። በዚ ድማ እዛ ዝበልካያ ፓራለል ያ። ትጅምር ኣላ ማለት እዩ። ባይ ዘ ወይ ንብረት ድማ ኣለካ። እዚ ዝሽየጥ ንብረት ናይ ሓፂን መፂን ዝሽየጥ ናይ ገለ ናይ ገለ እዚ ኩሉ ዘመሓድሮ መሬት ዘመሓድር ገዛውቲ ክራይ ዘመሓድር ኩሉ ትሬዠሪ እዩ። ያ። ናይዘን ትካላት ሽዑ ስን ክንደይ ነርና? 40 ገለን ነረን ናይ መንግስቲ ትካላት ኣታዊ ዝነበረን ናተን ኣታዊ ኣሎ ናይ ገለ። እዚ ኩሉ ክኸውን ከሎ ባንክ፣ ሴንትራል ባንክ ይንቀሳቐስ ኣሎ፣ ኮሜርሻል ባንክ ይንቀሳቐስ ኣሎ። ኩሉ በቲ ዓቕሙ እታ ሞተር የተስእ ኣሎ። እታ ቀደም ቅድሚ ሜዳ ምኻዶም ዝፈልጥዎ ብምልኦም ቴክኒሻንስ ፎርም ከምፁ ጀሚሮም ገለ እቲ ትካላት ናይ መንግስቲ ጀሚሩ ማለት እዩ። በቃ ኦኬ። ፖዚቲቭ መፂኡ ኩሉ ሰብ ክራባት ይገብር፣ ይጥንቀቕ፣ ገለ የብል። ንህግደፍ ዘቕለበላ የለን። ኦኬ። ክትብል ክትብል ሕጂ እንታይ ኮይኑ ብሽም ህዝባዊ ግንባር ትካላት ክገብር ይፍቀደሉ እዩ ዝበሃል ብመን ይጅመር? በተን ኣብ ሜዳ ዝነበራ፣ ኦኬ። ጫፍ ዝነበረን ትካላት ንኣብነት ህንፃ ኣሎ። እሳ እንታይ ትኸውን? ሰገን ትኸውን፣ ገደም ትኸውን፣ ያ። ክልተ ስም ወፂኡለን። እዚአን ሕጂ እንታይ ክወስዳ እየን? ምስተን ኮንስትራክሽን ካምፓኒስ ክወዳደራ እየን። ክወዳደራ በቲ እየን። ግዜ እቲ ግን ኮንስትራክሽን ካምፓኒስ ከም መወዳድርተን ኣይረኣይወን። ምክንያቱ ኦኬ። ቢልዲንግ ይስራሕ ነይሩ፣ ናይ መንግስቲ ገለ ነገር ይግበር ነይሩ። እዚአን እየን ድሓር ቀስ እንዳበላ ንዐን ሃብወን፣ ንሕን ሃብወን መፂኡ፣ እቲአን ድማ ቀስ እንዳበላ ክግለፋ ጀሚረን። ናይ ባዶ ትሽዓተ ኦፍ ኮርስ ኢምፖርት ኤክስፖርት እዩ። ኩሉ ሰብ ይደሊ ነይሩ፣ ዋጋ ከይንህር ገለ ሳተን ይምፃእ ተባሂሉ። ፅቡቕ ጀሚሩ፣ ናትና ትካል እዩ ተባሂሉ ድሕሪኡ ከይዱ። እዚ እዩ። ድሓር ናብ 33 ትካላት በፂሑ ናይ ህግደፍ ትካላት። ያ። ኣብ ኩሉ ነገር ኣትዩ፣ ኣብ ማይ ምንኳዓት በል፣ ኣብ ገንዘብ በል፣ ኣብ ገለ በል ኣትዩ ማለት እዩ። 95 ንመጀመርያ ግዜ ሂምቦል ትሕቲ ህዝባዊ ግንባር ትእትዎ። ኦኬ። ምክንያቱ ናይ ሸርፊ፣ ናይ ገለ፣ ናይ ገለ፣ ናይ ካብ ቀደም ጀሚሩ ዝነበረ ተባሂሉ፣ ባንክ ድማ ነቲ ነገር እቲ ከም ኣሽራፊን ሬሚታንስን ክገብር ቁሩብ ኣይነበረን። ኤኒወይ፣ ዌስተርን ዩኒየን እዩ ዝሰርሖ፣ ፕራይቬት ካምፓኒ እዩ ዝሰርሖ እምበር ባንክስ ከምዚ ኣይሰርሓን እየን ኣብ ሞደርን ወርልድ። ስለ ምኽኑይ ነይሩ። ይሓዝዎ፣ እዚ ሄዴክ እዩ ተባሂሉ። ትሬዠሪ ፈጺሙ ኣይፍቀደሉን ብኣዋጅ መሰረት ያ። እሱ ክሰርሕ። ዜርፎር ምኽኑይ እዩ። ድሓር ግን እንዳተጠቕለለ፣ እንዳተጠቕለለ ናይ ትሬዠሪ ስራሕ፣ ኣብተን ዝርካበን ኣታዊ ምጽባይ ይኸውን። ናይ ክስቶ ግን፣ እንዳቀልጠፈ ከይዱ ማለት እዩ። ቅድሚ ናብታ ቀንዲ ኣርእስትና ምእታውና ምስዚኣ ትተሓዘ፣ ምክንያቱ ያ፣ ያ። ናብኡ ዳርጋ ትራንዚሽን ኮይና ትስማዓኒ፣ ምክንያቱ ብዛዕባ፣ ዝኾነ ይኹን ስርዓት ኣብ ናጻ ዕዳጋ ዝተመርኮሰ ስርዓትን፣ ጥቕሙን፣ ኣድሓኖም ገብረማርያም ወፍሪ ባርነት ኣብ ዝበሃል፣ ጽሑፉ 1990 ኣብ ዘካየዶ መጽናዕቲ ምስ ውጸቱ ኮይኑ ኣብ መዓስ? ኣብ 1990 ድሕሪ ባጽዕ፣ ድሕሪ ባጽዕ ናይ ኢንዱስትሪ ሓላፊ ነይሩ መስለኒ ሽዑ፣ ናይ ኢንዱስትሪ ንግዲ ገለመታት። ንኤርትራ ዘዋጽኣ ድሕሪ ነጻነት ሲ፣ ኣብ ናጻ ዕዳጋ ዝተመርኮሰ ኢኮኖሚ ዝብል መጽናዕታዊ ጽሑፍ ኣቕሪብሉ ነይሩ። ብዋና ጸሓፊ ሽዑ ተሓቲቱ ማለት እዩ። እዚኣ ግን ኣብዚ 1994 ህግደፍ ቅድሚ ምቋማ፣ እታ ጉዳይ ተነጺጋ ኢሳያስ ኣፈወርቂ። ምክንያቱ እቲ ዘቕርቦ ምክንያት ሲ፣ ዲፕሎማሲ ብኢድና ኣሎ፣ ወታደራዊ ክስታይ ብኢድና ኣሎ፣ ካሊእ ኩሉ መንግስታዊ ምሕደራ ብኢድና ኣሎ። ኢኮኖሚ ግን ንሸቃጦ ወይ ድማ ነጻ ተገዲፍናዮ እንታይ ሒዝና ክንተርፍ ኢና ዝኩሉ ተቃሊስና ብዝብል መደምደምታ ናብቲ ሚክስድ ኢኮኖሚ ኢሎም ድሓረ ዝተሓንጸጸ ኣቱ ማለት እዩ። እኔ ንዓኻ ክሓተካ ደልየ ዘለኹ ምክንያቱ ናብዚ፣ ዝመጽእ ስርዓታት ከ ድሓረ ክንዛረብ ስለ ዝኾንና ወይ ፖቴንሻል ስርዓታት ብዛዕባ ናጻ ዕዳጋ፣ ወይ ድማ ሓደ ስርዓት ኣብ ናጻ ዕዳጋ ዝተመስረተ ኢኮኖሚ ክህልዎ ዝነበረካ ኣረኣእያ ኣብቲ እዋን እንታይ ከመይ ነይሩ? ኣብ ተስዓታት እየ ዝብለካ ዘለኹ። ወስታይ ኣይኮነን። ከም ናጻ ዕዳጋ ዲፋይን ክንገብሮ ኣለና። Very good. ካብቲ ናይ ክስቶ ዝፍለ ኣይኮነን። ካብቲ ናይ ህዝባዊ ግንባር ዝብሎ ዝተፈለየ የብለይን። ምክንያቱ ጥንቁቕ ክትከውን ኣለካ ኣብ ሳልሳይ ዓለም። እቲ ስቕ ኢልካ፣ ከምዚ ራሻ ዝኾንዎ ድሕሪ፣ ምውዳቕ ናይ ሶቪየት ዩኒየን ንኹሉ፣ ፕራይቬታይዝ ምግባር ኣይኮነን። You know? ሰብ ከይብለኒ ኢልካስ ሃብትኻስ ንዝኾነ ኣይትህብን ኢኻ። ስለዚ ኣነ እንታይ እየ ዝብል፣ ነጻ ዕዳጋ፣ እቲ ህዝቢ ዝደልዮ ዓይነት ነጻ ዕዳጋ እንታይ እዩ? ሰብሲ ኣብ ዝደለዮ ሓደ ዜጋ ኣትዩ ክሰርሕ እዩ። ኦኬ? እዚ፣ ኣብ ኤርትራ እውን ኣብ ዝደለዮ ይእቶ ዝብል እዩ ነይሩ እቲ ፖሊሲ። ብግብሪ ክመጽእ ከሎ ኣብቲ፣ ዓቢ ናይ መንግስታዊ፣ ምውናን ዝብድህ ፕራይቬት ኤርትራዊ ኣይነበረን። እተን ዓበይቲ ዝበሃላ በቲ ግዜ እቲ ድማ ይሰርሓ ነይረን። ብፍላይ ኮንስትራክሽን፣ ተወንጪፉ እዩ። ኣብ ውሽጢ ሰለስተ ኣርባዕተ ዓመት ህንጻታት ክስራሕ ጀሚሩ፣ ማሽነሪ ክኣቱ ጀሚሩ። እዚ ናይ ገዛውቲ ኣብዚ ሰንበላት ኣብ ገለ ኩሉ ተሰሪሑ። ሕጂ እሱ ጠጠው ይበል ዝተባህለሉ ግዜ ኣነ ኣይዝክርን እየ። እዚ ኢንዳስትሪ ምግባር፣ ባራትካ፣ ሬስቶራንትካ፣ መዓት ኢንቨስትመንት፣ ሕርሻታት ገለ፣ እዚ ኩሉ ይግበር ነይሩ። ዓብዪ እዩ ነይሩ እየ ዝብለካ። ብፍላይ ብፓርትነርሺፕ ናይ፣ ኤርትራውያን ኩሎም ኣብ ደገ ዝነበሩ፣ ሆላንድ ዝነበረ ምስ ወዲ ሆላንድ፣ ኣሜሪካ ዝነበረ ምስ ወዲ ኣሜሪካ እንዳኾኑ መዓት ፋብሪካ ቀለም፣ ፋብሪካ እንታይ ኢኻ ትብሎ፣ እዚ ባትሪ ገለ። እዚ ሕጂ ኣብቲ ዝበልካዮ ሚክስድ ኢኮኖሚ ከማን ክትሓትት ዕድል ዝህብ ኣይነበረን። ሶ ኢን ፕሪንስፕል ነቲ ኤርትራ ክብል ዝነበረ እቲ ፖሊሲ ኣይዓንቀፈን፣ በቲ ኣነ ዝፈልጦ ማለት እዩ። ደሓር እዩ ዝመጽእ፣ እዚ ኩሉ ደሓር እዩ ዝጠቕለል ዘሎ፣ ድሕሪ እዛ ኲናት ናይ 98 እዩ። እቲ ዓበይቲ ኢንዱስትሪ ግን ኣብ ዝኾነ ዓዲ ብመንግስቲ ክእለ ኣለዎ መጀመርያ። ብፕራይቬት ዲኻ ብገለ ብዙሕ መገድታት ኣለዉ። ምኽንያቱ እቲ ስትራቴጂክ ዝኾነ እሞ ዓቢ ነገር ዘሎ ኣብ ትሕቲ ባዕዳውያን ወይ ኣብ ትሕቲ ውልቃውያን ክኣቱ የብሉን እዩ። ኤርትራዊ ባዕዳዊ፣ ኤርትራዊ በዓል ወፍሪ ከማን ኣይኮነን ኣብቲ ግዜ እቲ ዝፍራሕ፣ ካልኦት ከይመጹ እዮም። ኣብነት ክበካ፣ ሲቲ ባንክ፣ በቃ ብእዋኑ እያ መጺኣ ክንከፍት ኢላ። ኢንሲስት እያ ገይራ ሲቲ ባንክ ክትመጽእ። ኖ፣ ኣይደልደልናን፣ ንሕና ምሳኹም ክንወዳደር ኣይንኽእልን ኢና ዝብል መልሲ ይወሃባ ከም ዝነበረ ቁሩብ እፈልጥ፣ ወግዓዊ ዋላ ይኹን። HSBC መጺኣ እዚኣ፣ ሆንግ ኮንግ፣ ሻንጋይ ባንክ። እሳ ሜላ እንታይ ገይራ? ኦኬ፣ ክሳብ ዝመጽእ ሓደ ወኪል ክንገብር ኣፍቅዱልና ነቲ ነገር ዘብል ኢሉ ኣትዩ። ጆን ዊክሊያም ዝበሃል ደሓር መሓዛ ኤርትራ ዝኾነ እዩ። ሕጂ እኳ ምስቲ ስርዓት ኣትዩ ኣሎ። እሱ ንኣብነት ኮፍ ኢሉ ዳርጋ 10 ዓመት ኣብኡ ኮፍ ኢሉ ንHSBC የብል። ስለዚ HSBC ኣብ ክንዲ ክስታይ ተምጽእ፣ ብራንች ተምጽእ ኣብቲ እሞ ትወዳደር ምስቲ ባንክታት፣ እሳ ክትገብሮ ትኽእል፣ ባንክታት ኤርትራ ዘይገብሮ፣ ብፍላይ ኣብ ሌተር ኦፍ ክሬዲት ምኽፋት ገለ ዝበሃል ነገር ኣትያ እሞ፣ ተጀሚሩ። ማይኒንግ ድማ ከምቲ ትፈልጥዎ፣ ኦፍ ኮርስ፣ መንግስቲ ቆጻጸሮ ነይሩ፣ ወዘተ ወዘተ። ስለዚ ሚክስድ ኢኮኖሚ ናይ ቀደም ቃል እዩ። It's not used። ሕጂ ሚክስድ ኢኮኖሚ ዝበሃል ቃል ኣይንጥቀምን ኢና። እንታይ እዩ ክትብሎ ዘለካ ነገር፣ መንግስቲ ኣበየናይ ክኣቱ ኣለዎ፣ እቲ ሓደ ፖሊሲ ክኸውን ኣይክእልን እዩ፣ ንኹሉ ትኸፍት፣ ግን መንግስቲ እዚኤን ኣይህብን እየ ዝብለን ነገር ግን ክህሉ ኣለዋ። ኣይዛርብን እዩ። ናብቲ ካልኣይን ዓቢ ክፍልን ናይቲ ዕላልና ክንኣቱ፣ ሕጂ ድሕሪ ነጻነት ኣብ መድረኽ ቃልሲ ንፍትሕን ዴሞክራሲን ኮይኑ፣ ብዛዕባ እዚ ሓድሽ ኣወዳድባ ንለውጢ እሞ ከዓኒ፣ ኣቶ ክብሮም እንዳፍላ ኣዳልይዎ ኣብ ዘሎ ሓሳብ ኢና እቲ ክትዕ ክንቅጽሎ። ደሓን እታ ቀዳመይቲ ሕቶ፣ ዳንኤል ሹር። ጅምራ። ያ፣ እታ ሕቶ ከመይ እያ? ሓድሽ ሓሳብ ሒዝካ መጺእኻ ኣለኻ። ስጋብ ሕጂ ዘለዉ ሓሳባት ብዙሕ ለውጢ ኣምጺኦም ኢልና ደፊርና ክንዛረብ ኣይንኽእልን ኢና። እሞ ካብ ኣበጋግሳ ናይዚ ሓሳብ ጀሚርካ፣ እቲ ለውጢ ስለምንታይ ኣድለየ፣ እንታይ እንታይ ዓይነት ሜላታት ኣሎ ኣብዚ ለውጢ ኣግፋሕ ኣቢልካ ምገለጽካልና ዶ? ኦኬ፣ እወ፣ እዚኣ እታ ሕቶ እውን ትኸውን። መበገሲኡ እንታይ እዩ? እዚ ድማ ኣብ ህዝቢ ዝዘርጋሕክዎ እዩ፣ ምስታይ ኣይኮነን። ኣነ ዝሪኦ ለውጢ ካብ መጀመርያ ጀሚሩ ዝግበር ዝነበረ፣ ዋላ ገሌና ኣብ ዘይንፈልጦ ዝነበረ ግዜ ለውጢ ክመጽእ ኣለዎ ኢሎም ብሽም ተቃውሞ ንበሎ፣ ግን ዝግበር ዝነበረ ብምሉኡ ቀስ እንዳበለ እንዳተዋህለለ፣ እንዳተዋህለለ ከምዚ ውሒጅ ቀስ እንዳበለ ይመጽእ ኣሎ፣ ሓይሊ ገይሩ ኣሎ፣ እዚ ደንበ ተቃውሞ ዝበሃል ወይ ደንበ ለውጢ ዝበሃል። ሕጂ ይኸይድ ኣሎ። ለውጢ ክመጽእ ዝጅምር ነገር ኩሉ ሻዕ ክሳብ እታ ለውጢ ትመጽእ ክቕጽል እዩ። ግን ኣብ ሓደ ኩነት ክተመሓድሮ ክትክእል ኣለካ። ሱቕ ኢሉ ስምዒት ጥራይ ክኸውን የብሉን ዝብል እዩ። ሕጂ ከምኡ መጺና ናብ ለውጢ ድማ ኩልና ናይ ለውጢ ሰባት ንበሃል ኩልና፣ ብዙሕ ሓሳብ ኣብ ምምንጫው ደረጃ በጺሕና ኣለና ማለት እዩ። እዚ ናይ ደንበ ለውጢ ወይ ናይ ደንበ ተቃውሞ ስራሕ፣ ባዕሉ ኣነ ኣብቲ ስርዓት ከለና፣ ካልኦት ለባማት ጀሚሮሞ፣ ዋላ ኣርባዕተ ሰለስተ ሰባት ኮይኖም ተቃውሞኦም ከይተሓለሉ ዝገበሮ ናቶም ፍረ ኢና ንርኢ ዘለና። ኣብቲ ይጅመር፣ ኣብቲ ይጅመር፣ ከምዚ ሓዊ በብቕሩብ እንዳተሳወረ መጺኡ ኣሎ። ሕጂ ኣነ ድማ ተሓዊሰ ናተይ ሓሳብ ከቕርብ ከለኹ፣ ካብዛ ዘላታ ከምዚ እንተገበርና ክመሓየሽ ይኽእል ድዩ ዝብል እዩ እምበር፣ ክቕይር ወይ ከዓ ኮምፕሊትሊ ዝልውጦ ነገር ከምጽእ ኣይክእልን እየ። ኣነ እውን ሓደ ውላድ ናይቲ ለውጢ ስለ ዝኾንኩ። ከምቲ ብዙሕ ግዜ ዝገልጾን ኣብዚ እውን ኣቐዲመ ዝገለጽክዎ ዝሓለፍክዎ ነገር እዚ ሓሳብ ከቐርብ እኽእል እየ ኢለ። እሱ ድማ ዘምጽእ ዘሎ እንታይ እዩ? ኣብቲ ኦርጋኒዜሽን ዝበሃል ወይ ስትራቴጂ ዝበሃል፣ ምውዳብ ዝበሃል ክመጽእ እየ ደልየ። ምውዳብ ክበሃል ከሎ ሕጂ ስራሕካ ምውዳብ ማለት እዩ። ውራይ ከማን ትውድብ እኮ ኢኻ። መርዓ ክበሃል ከሎ ትውድቦ ናይ ግድን። መን ይገብር እዚ፣ መን ይገብር እዚ ዝበሃል እዩ። ዝኾነ ነገር ምውዳብ እዩ። መገሻ እንድሕር ኣለካ ምስ ስድራኻ መዓስ ኢና ንገብሮ፣ ከመይ ኢና ንገብሮ ኢልካ ናይ ነፋሪት ናይ ገለ ኩሉ ትውድብ ኢኻ። ምውዳብ ብከምኡ ዓይነት እዩ። ሕጂ ነዚ ዘለና ሓይሊ ጌርና ከመይ ጌርና ኣንጻር እቲ ቅድሜና ጠጠው ኢሉ ዘሎ ስርዓት ከመይ ጌርና ንዕወት ኣብ ዝብል ክመጽእ ከሎ እዚ ይጠቅም እዩ ኢለ እየ ዘቕርቦ ዘለኹ። That's why ነቲ ዘሎ ዝትክእ ኣይኮነን፣ ዘህብትሞ እዩ። ግን ሓድሽ ድማ ሓሳብ እዩ እንተተባሂሉ ግቡእ ቆላሕታ ተገይሩሉ ወይ ይንጸግ ወይ ከዓ ይህብትም ወይ whatever ብድሕሪኡ ይቅጽል ማለት እዩ። እምበኣር መጀመርያ ለውጢ ዘድልየሉ ዘሎ ምኽንያት እንታይ እዩ እንተኢልና፣ ምናልባት ንኤርትራውያን እዚ ምንም ሓድሽ ኣይኮነን ክበሃል ይኽእል፣ ግን ንዓለም ክትገልጽ ከለኻ ንምንታይ ትልውጥዎ? ጽቡቕ እንድዩ ዘሎ እዚ ስርዓት፣ ወይ ከዓ ሪፎርም ዘይትገብሮ ካብ ውሽጢ ገለ ክብል ከሎ መልሲ እንታይ እዩ? ክልተ ሓደጋታት ኣብ ልዕሊ ህዝቢ ኤርትራ ተንጠልጢሉ ኣሎ። እቲ ሓደ ንስቅያትን ውርደትን ናይ ህዝቢ ኤርትራ፣ ሂዩሚሊዬሽን ማለት እዩ፣ ኣብ ጠርዙ በጺሑ ኣሎ። ክጽወር ኣይክእልን እዩ። ብድሕሪ ክትኮስ እዩ። ስቅያት በዚሑ፣ ብፍላይ ኣካላዊ ስቅያት፣ ማእሰርቲ፣ ንዘለኣለም ኣብ ትሕቲ ምድሪ፣ ኣብ ኮንቴይነር፣ ኣብ ገለ፣ መንእሰያትና፣ ንኣሽቱና እዮም፣ ኣንስትና፣ ዓበይቲ መራሕቲ ሃይማኖት፣ ኩሉ ይሳቐ ኣሎ። ሰብ ይመውት ኣሎ ኣብ ሲና፣ ሰብ ኣብ ባሕሪ ይጥሕል ኣሎ። እዚ ኩሉ ምንቲ ምንታይ? ስቅያት ክህሉ በርቲዑ ኣብ ኤርትራ። እዚ ጠጠው ክብል ኣለዎ ክንብል ኣለና። እቶም ብህይወት ዘለና ወለዶታት፣ ንማንም ኣብዚኣ ነጻ ኣይትገብርን ኢኻ፣ ንእሽቶ ዓብዪ ኣይትብልን ኢኻ። እዚ ሓደ ፕሮብሌም እምበኣር ስቅያትን ውርደትን ናይ ህዝቢ ኤርትራ በርቲዑ ብሓደ ንለውጢ ኣድላይነት ኣለዎ ንብል ኣለና። ካልኣይ ድማ ሓደጋ ምብትታን ሃገር የንጸላልወና ኣሎ። ተንጠልጢሉ ኣሎ፣ ክወድቕ ተንጠልጢሉ ኣሎ። ምናልባት ብእንግሊዝ ብፈትሊ ዝተንጠልጠለ ሓጺን ከም ማለት እዩ፣ ክኸይድ ይኽእል እዩ። እዚ ድማ ፌይልድ ስቴት ተባሂሉ ዝንገር እዩ፣ ብዙሕ ግዜ ናብኡ ዘብጽሕ እዩ። ስርዓተ ሕጊ ዝሰዓረሉ፣ ስርዓተ መንግስቲ ዝሰዓረሉ ደረጃ በጺሑ፣ ብድሕሪኡ ክተሕውዮ ኣይትኽእልን ኢኻ። እዚን ክልተ ፕሮብሌማት ክንፈትሕ እዋናዊ እዩ ሕጂ። ብፍላይ እታ ካልኣይቲ ሕቶ ሎሚ ኢና ክንጅምራ እምበር ሽዑ ለውጢ ምስ ኣምጻእና ንሪኦ ኣይኮነን ዝብል እዩ ናተይ መበገሲ። ስለዚ እቲ ብምሉኡ እማመ ዘቕርቦ ዘለኹ ንለውጢ ከም ሓሳብ መጠን ነዚአን ክልተ ክንፈትሕ ኣለና ዝብል እዩ። ካብ ሎሚ እዚ እዩ ናትና ናይ ወለዶታት ሕጂ ስራሕ ወይ ዕማም ሓላፍነት። ኣብዚ ምናልባት እስታይ ምስ ፈለጥካ፣ ክፍታሕ ዘለዎ ጸገም ምስ ፈለጥካ ፍታሕ እንታይ እዩ ኢኻ ትብል ማለት እዩ። ከምዚ ሕማሙ ምስ ፈለጥካ ጠንቁ እንታይ እዩ ክትብል ኣለካ። ቅድሚ ፍታሕ እባ ጠንቂ ክትብል ኣለካ። ሕጂ እቲ ጠንቂ ናይ ካበይ መጺኡ ክትብል ከለኻ፣ እታ ቀዳመይቲ ሕቶ ስርዓት ኢሳያስ ደይ መደይ ኢሉ እዚ ናይ ስቅያት ኩነታት ከም ዝፈጠር እዩ ገይርዎ ዝብል እዩ። ሓደጋ ኣይኮነን። ከምዚ ሕጂ ጸዓዱ ከምኡ እዮም ዝብሉኻ፣ ወይ ወጻእተኛታት ብሓጺሩ፣ ይቕሬታ፣ ወጻእተኛታት እንታይ እዮም ዝብሉኻ? ኲናት ዘምጽኦ እዩ፣ ምስ ኢትዮጵያ ኲናት ዘምጽኦ እዩ፣ ወይ ከኣ ቅልውላው ናይ ዓለም ቁጠባ፣ ናይ ዶላር፣ ናይ ምኽባር ነዳዲ ገለ ዘምጽኦ እዩ፣ እንታይ ትብልዎ ኣለኹም ክብሉኻ ይኽእሉ እዮም። ወይ ከኣ ይፍትን እንድዩ ዘሎ፣ ምናልባት ውሕልነት ስለ ዘይብሉ እዩ ገለ ይብል። ንሕና ግን እንታይ ኢና ንብል ዘለና? ደይ መደይ ኢሉ ዝተገብረ እዩ። ብፍላይ እዚ ነዚ ስቅያት ዘምጽአ እቲ ቀይድታት፣ ሰለስተ ቀይድታት ወይ ግቡኣት ተባሂለን ዝመጻ እየን። እቲ ሓደ ንሃገራዊ ኣገልግሎት ትምልከት፣ እቲ ሓደ ንተጋደልቲ ትምልከት፣ እቲ ሓደ ድማ ንሚሊሻ ተባሂሉ ሕጂ ዝመጸ እዩ። ኣብዚ ሰለስቲኡ ቀይድታት ወተሃደራዊ ቀይዲ ኣቐሚጡ፣ ካብዚ ቀይዲ ወጻኢ ኣይትኸዱን ኢኹም ስለ ዝበለ፣ ኩሉ ሰብ ብወተሃደራዊ ይቅጻዕ ኣሎ፣ ትሕቲ ምድሪ ይኣቱ ኣሎ ወዘተ። ካልእ እውን ድኽነት ፈጢሩ፣ ገለ ፈጢሩ፣ ምኽንያቱ ነጋዶ ከይነግዱ ሕጊ ኣሎ ዝወፀ። እዚ ኩሉ ብሕጊ እዩ ተገይሩ ዘሎ፣ ብድኽነት ኣይኮነን። ሓረስቶት እውን ከምኡ። ስለዚ ሃገር ገዲፉ ከም ዝኸይድ ይግበር ኣሎ ሰብ ማለት እዩ። እዚ ስቅያት እዚ ዝገብር ዘሎ ባዕሉ እዩ። ነቲ ሃዲሙ ዝኸይድ ከማን እንዳተኮሰ ቀትል ኣሎ፣ ብዘይ ምሕረት ይኣስር ኣሎ። ንነዊሕ ዓመታት ድማ ብዘይ መሰል ናይ እሱር፣ ናይ ጠበቃ፣ ናይ ቤት ምብፃሕ፣ ናይ ስድራ ቤት፣ እዚ ኩሉ ዝገብር ዘሎ እዚ ስርዓት እዩ። ስለዚ እቲ ስርዓት እዩ ኣምፂእዎ ነቲ ጠንቁ ንብል ኣለና። ነታ ካልኣይቲ እውን እቲ ስርዓት እዩ ኣምፂእዎ ነቲ ቅልውላው ክመፅእ ድሕሪ ኢሳያስ ማለት እዩ። ኢሳያስ ናይ መጨረሻ ንጉስ፣ ናይ መጨረሻ መራሒ ናይ ኤርትራ ተባሂሉ ኣብቲ ሕሙም ሓንጎሉ ዘስፈሮ እዩ። ምክንያቱ ንስልጣን ናይ መንግስቲ ኣብ ኢድ ናይ ቤት ፅሕፈት ፕሬዚዳንት ከም ዝጥቕለል ገይርዎ ኣሎ ብትካላዊ ኣገባብ። ቤት ፅሕፈት ፕሬዚዳንት ማለት ድማ እሱን ክልተ ሰባት ሰለስተ ሰባትን እዮም። ካልእ ሰብ ስልጣን ዘለዎ የለን። እዚ ዝገበረሉ ምክንያት ኩሉ ነገር ኣብ ናቱ ጥራይ ኮይኑ ኩሉ ኣካላዊ ክስታይ ተዓዊሩ ኣሎ፣ ዓይኑ ተዓሚቱ ኣሎ። እምበኣር እታ ተፍርሓካ ነገር ንዝኾነ ምብትታን ሃገር እዚ ሃጓፍ ናይ ስልጣን እዩ። ሃጓፍ ናይ ስልጣን ድማ ዝመፅእ ድሕሪ ኢሳያስ መን እዩ ነቲ ስልጣን ዝቕበል ዝብል እዩ። ኩሉ ኢንስቲቱሽን ጠፊኡ ኣሎ። ምክትል የብሉን። ከም ካልእ ሃገር ምክትል ፕሬዚዳንት ዝበሃል ወይ ጠቕላይ ሚኒስተር ዝበሃል ክህሉ ኣለዎ፣ ወይ ከዓ ባይቶ እንተዝህሉ ድማ ባይቶ ይቕበል ነቲ ሓላፍነት ማለት እዩ። ሃገራዊ ባይቶ የለን። እዚ ዝኾነሉ ምክንያት ብፍላጥ እዩ። Therefore ሃጓፍ ክፍጠር ተቐራሪቡ ኣሎ ማለት እዩ። ምባኣስ ኣሎ። ነቲ ሃጓፍ ድማ ዘጋድዶ ስኒት ከም ዘይህሉ ገይሩ ኣሎ። ንኣብነት ወታደራት እዮም ብዙሕ ግዜ ብሽም ዕልዋ መንግስቲ ይኹን ብካልእ መፂኦም ነቲ ስልጣን ዝርከቡ። ናትና ወታደራት ግን ወይ እቶም ጀነራላት መራሕቲ ነንሕድሕዶም ባእሲ ምዃኖም ንፈልጥ ኢና። ዘናቆት ነገር ገይሩ ኣሎ። ተጋደልቲ ምስ ሃገራዊ ኣገልግሎት ነንሕድሕዶም ከም ዝጠራጠሩ ገይሩ ኣሎ። እዚ ኩሉ ስኒት ከም ዘይህሉ ምግባር ዝመፀ እዩ። ኣስላም ክርስቲያን ከም ዝበኣስ ገለ ዝገብር ይዘርእ ኣሎ። ስለዚ ነዚ ቀዲምና ክንፈትሕ ኣለና ዝብል እዩ። እምበኣር እዚ ክልተ ጠንቁ ካብ ኮነ ሃጓፍ ስልጣን ከይፍጠር ምክልኻል ኣለና። በቲ ሓደ ወገን ድማ እዚ ስርዓት እዚ ክቕፅል የብሉን ክንብል ኣለና። እዚ ከመይ ይግበር ኣብ ዝብል ናቱ ስትራቴጂታት ክመፅእ ይኽእል እዩ ማለት እዩ። ስለዚ እዚ ስትራቴጂታት እዚ ወይ እዚ ፍታሓት እዚ ድማ ብከምዚ ብከምዚ ጌርና ክንፈትሖ ኣለና ኣብ ዝብል እዩ ዘሎ እቲ ክስታይና ማለት እዩ። ክሳብ መወዳእታ ነዘን ክልተ ዕላማታት ክንፈትሐን ንኽእል ኢና ዝብል እዩ ዝእማመ። ብገንዘብ፣ ብሓይሊ ሰብ፣ ብገለ ኩሉ ክምለሽ ይኽእል እዩ ዝብል ግምት ስለ ዝነበረኒ ዳርጋ 70 ገጽ ዝበጽሕ ናይ ውጥን ትግባረ ስራሕ እየ ኣቕሪበ ዘለኹ ወይ ከዓ ኣክሽን ፕላን እየ ኣቕሪበ ዘለኹ። ግርም። ምናልባት ኣብቲ ሳልሳይ ደረጃ እውን ክኸውን ይኽእል። ምስቲ ህፁፅነት ናይቲ ጉዳይ ኣብ ግምት እቲኻ እቲ ብሕጂ ዝመፅእ ስርዓት ፈሊጥና ክንፀንሕ ኣለና ዝብል እማም ኣቕሪብካ ኣለኻ። ሕጂ ነዚ ዋላ ህፁፅ ይኹን እቲ ጉዳይ እምበር ህዝቢ ኤርትራ ኸ ኣብዚ መፃ ዝዕድሉ ንክሳተፍ ብኸመይ እዩ? ኣበይ፣ ኣብ ምንታይ ክስራሕ? እወ፣ ሕጂ እዚ ትካቦ ንገለ ኣካል ወይ ገለ ሰባት ንህዝቢ ኤርትራ ዝህብዎ ኣይኮነን። እዚ ለውጢ መስርሕ ህዝቢ ኤርትራ ባዕሉ ናተይ ኢሉ ዝቃለሰሉ ክትገብር እዩ እቲ ዓብዪ ብድሆ። እሱ ሕጂ ግዜ ኣብ ግምት ከእቱ የብሉን። ህዝብኻ እዚ እዩ እቲ ዝሓሸ መገዲ ዝብሎ ነገር እንዳኣመነ እንድሕር ከይዱ፣ ዝኾነ ዝሕንኩሎ ነገር እንተመፂኡ ዋላ ይፍትሓዮ፣ ሕጂ እውን ኣይመፀትን ኢሉ ክቃለሰካ ዕድል ትህቦ ማለት እዩ። እምበር እዚ ሕዝ ግድፍ እንተኮይኑ ሓንቲ ነገር ትመፅእ፣ ኦ ፅቡቅ፣ ሕጂ ኢሳያስ ከይዱ ገለ ከይዱ ዋ ለውጢ ትብል ሰሙን ትስዕስዕ፣ ብድሕሪኡ ድማ ካልእ ፕሮብሌም ክመፅእ ከሎ እንደገና ክሓስብ ክንገድፎ የብልና። ከም ብረታዊ ቃልሲ ማለት እዩ። ብረታዊ ቃልሲ ሕጂ መጀመርያ መንግስቲ ክንገብር ንኽእል ኢና። ቅድሚ ምምፅኡ ብረታዊ ቃልሲ ማለት እየ፣ ኣብ ኣርባዓታት ኣብቲ ቦታ እቲ እንተነርና ጥልያን ክወፅእ ከሎ እንግሊዝ ናፅነትኩም ክንህበኩም ኢና ኢሉ ፕሮሚስ ገይሩ። ስለዚ ንናፅነት እዩ ዝቀራረብ ነይሩ ሰብ። ድሕሪኡ ከምቲ ንፈልጦ ካብ ካልእ ኣምሪሑ ናብ ፌደሬሽን ገጹ ዝኸይድ ገይሩ። ኦኬ፣ ሓንቲ ከይዳ። ፌደሬሽን ምስ መጸ ድማ፣ ኦኬ፣ እስኪ ይኹን ምስ በለ ድማ እንደገና ናይ ፌደሬሽን ዘፍርስ ድማ ምዕባለታት መጺኡ። እሱ ምስ ኮነ ምትኳስ ይሕሸና ተባሂሉ ድማ ብብረት ድማ ተጀሚሩ። እሱ ባዕሉ ከይዱ። ስለዚ ተፈሊጡ እንተዝኸውን ነይሩ፣ ጌጋ ኣይኮነን፣ ግን እንተትብል ከም ፊልም ባዕልና እንተንሪኦ፣ ኣብ ኣርባዓታት ኮይንካስ እዚኦም ኣየዋፁናን እዮም፣ ካብ ብሕጂ ግዜ ኣይነጥፍእ፣ ኣብ ብረታዊ ክስታይና ንኺድ ምተባሃለ ማለት እዩ። ቲዮሪ እዩ እዚ። ከምኡ ክኸውን ኣይምኽኣለን። ተመሊስካ ክትዛረብ ከለኻ ቀሊል ይመስል ኣይኮነን። እሱ ንምባል ኣይኮን፣ ግን ከምኡ ዓይነት ኣተሓሳስባ እዩ ዘለና። ሕጂ ኸ እታ ንደልያ ለውጢ ክሳብ መጨረሻ ሓሲብናላ ዲና ኢልካ ክትሓስብ ከለኻ፣ ኣትሊስት ለባማት ተኣኪቦም ነቲ ሓሳብ ከማዕብልዎ ኣለዎም። እቲ ንደልዮ ለውጢ ሕጂ ኢሳያስ ንምእላይ ጥራይ ድዩ? እሱ ክመጽእ እዩ። ኢሳያስ ኣይጸንሕን እዩ፣ ክንኣልዮ ኢና፣ ምንም ዘጠራጥር ኣይኮነን። ግን ብድሕሪኡ ኸ ክትብል ከለኻ ሎሚ ንሕሰበሉ ኢና ንብል ዘለና። ህዝቢ እዩ ክሓስቦ ዘለዎ ሕጂ። ህዝቢ ክሓስብ እንድሕር ኮይኑ ድማ እቲ ህዝቢ ብቐሊሉ ክውሕጦ፣ ክፈልጦ ዝኽእል ኣብ ቀረባ ዘሎ ነገር ክንዝርግሕ ዕማምና እዩ ዝብል እዩ። ስለዚ እቲ ናይ ህዝቢ ኣተሓሳስባ ከምዚ ናይ ግብፂ ኮይኑ ከይተርፍ፣ ሓንቲ ምስ መፀት እታ ሓንቲ ፕሮብሌም ከይትውተፈና ካብ ሕጂ ንህዝቢ ኣብቲ ዘላቂ ዝኾነ ኣተሓሳስባ ንጎስጉሶ ዝብል እዩ። እሱ ድማ ቀሊል ኮይኑ ኣሎ። ንምንታይ? ኩሉ ሰብ ነታ ለውጢ ይደልያ ኣሎ። ኩሉ ሰብ ድማ ተመክሮ ናይታ ሕጂ ዝሓስባ ዘለኹ ኣይትኸብዶን እያ። ፎርሙላ ናይ ኤሊት ወይ ፎርሙላ ናይ ኢንተሌክቹዋልስ ወይ ናይ ምንታይ ኢኻ ትብሎ፣ ናይ ምሁራት ናይ ገለ ኣይኮነን። እቲ ሰብ ብቐሊሉ ተርጒሙ ክዳለወላ ይኽእል። ኣሸበሸብ ድማ እዩ። እንታይ ማለት እዩ? ኩሉ ነገር እንተጠፊኡ እዚኣ ንጥቀም ኢና ንብል ዘለና። ኩሉ እምበር ክሰልጡን ጽቡቕን ክኸውን ይኽእል እዩ። ግን ኩሉ ክኸውን እዩ ኢልካ ኣይትዳሎን ኢኻ። እቲ ሕማቕ እንተመፅኡ ድማ፣ እዚ ድማ ትሕዞ ከም መሓለውታ ማለት እዩ። ሳመራይዝ ዝኾነ ማቴሪያል ኣለና። እታ ታይትል ብእንግሊሽ እንታይ ትብል? A Proposal for Change in Eritrea። So it's a proposal እያ ትብል። እታ ትግርኛ ናይ ፕሮፖዛል እማመ። እማመ እያ። ሕጂ እማመ ንለውጢ። እማመ ንለውጢ። ሕጂ እንታይ ክሓተካ ደልየ፣ ኣብ ኤርትራ ስቴክሆልደርስ ኣለዉ። እቲ ዝዓበየ ኤለመንት ህዝቢ ኤርትራ እዩ። ሕጂ ካልእ ከዓ እንታይ ኣለዉ? ፖለቲካዊ ውድባት ኣለዉ፣ ሲቪካዊ ማሕበራት ኣለዉ፣ ስፔሻሊ ኣብ ዳያስፖራ። እና ግን ኣብ ኤርትራ ዘሎ ህዝቢ ኣሎ፣ ሰራዊት ኣሎ። ሕጂ ናትካ ፕሮፖዛል ምስዚኣቶም ስቴክሆልደርስ፣ ምናልባት ንኩሉ ክትበጽሖ ኣይትኽእልን ትኸውን፣ ህዝቢ ክንዛረብ ከለና፣ ግን ኣብዚ ሕጂ ዋላ ኣብ ኣሜሪካ ይኹን ዩሮፕ ወይ ከዓ ኣፍሪካ ዘለዉ ፖለቲካዊ ውድባት ነዚ ሓሳብካ ሼር ጌርካ ነርካ ዶ ምስኣቶም? ሕራይ፣ እቲ ጉዳይ ክስታይ ኣይኮነን። እዚ ኣጸቢቑ ዘሻቕል ኣይኮነን። ኦኬ። ምኽንያቱ ንክስታይ ዝምልከት እዩ። ስቴክሆልደርስ፣ ሕጂ ብትግርኛ ሰብ ጉዳይ ኢልና ኣለና። ያ። ሰብ ጉዳይ ኣብ ዝኾነ ኣሎ። ምኽንያቱ ሰብ ጉዳይ ማለት ብክልቲኡ ወገን ዝግደስ ማለት እዩ። ለውጢ ዘይደሊ ኣሎ፣ ያ። ለውጢ ዝደሊ ኣሎ ንብል ኣለና። ብዕድል ኮይኑ ናይ ኤርትራ ለውጢ ዝደሊ በዝሕ። ኦኬ። ኦኬ። ሕጂ ኣብዚ ብፍላይ ናይ ፖለቲካ ውድባት ወይ ከዓ ናይ ዝኾነ ማሕበራት ንለውጢ ዝሰርሕ፣ ከም ሰብ ጉዳይ መጠን እታ ለውጢ እያ ተገድሶም። ስለዚ ናቶም ኣጀንዳ ክህልዎም ኣይትጽበን ኢኻ። እሶምን ኣለና ኣይብሉን እዮም። ውሽጣዊ ኣጀንዳ እንድሕር ኣሎ ግን ማንም ሰብ ከምኡ ኢሉ ክጅምር ኣይክእልን እዩ። እስኻ ገበነኛ ክትከውን ትኽእል ኢኻ ኢለ ኣይጅምርን እየ። ንጹህ ኢኻ። ንጹህ እዩ። ስለዚ ኩልና ካባይ ጀሚርካ፣ ነታ ዕላማ ናይ ለውጢ ብዝጸበቐት መገዲ ክትመጽእ ንሰርሕ ኣለና። ሕጂ ኩሎም፣ መደብ ኣውፂኦም ናብታ ለውጢ ገጻ ትኸይድ መደብ ከውፅኡ ጀሚሮም ኣለዉ፣ ይሰርሕሉ ኣለዉ። እዚ ድማ ሓደ ካብኡ ክኸውን እዩ። ኦኬ። ካብ ሓደ ሰብ ዝተበገሰ እዩ። ኦፍ ኮርስ ካብ ውድብ ኣይኮነን፣ ግን እዚ ማለት እዩ። ሕጂ እቲ ግቡእ መስርሕ እንታይ እዩ ክኸውን? ኣብ ጣውላ ይቀርብ ከሎ እዚ እስከ ከመይ ይመስል ምስ ናትና ተባሂሉ፣ ወይ ኣብ እዚ እንተተኣሪሙ ጽቡቕ ነይሩ ክብሉካ ወይ ከዓ ክብለካ እዩ፣ ወይ ከዓ እዚ ኣግደፋ እሞ ግደፎ እዚ ይሓይሽ ክብል እዩ። ስለዚ ንህዝቢ ብፍላይ ኣማራፂ ይረክብ ንምባል እያ እዛ ቀሪባ ኦኬ። ዘላ። ስለዚ ሰብ ጉዳይ ብዝተፈላለየ መገዲ ኣብ ለውጢ ምእማኖም ሓደ ዓቢ ዕድል እዩ ዘለና ንሕና። ኦኬ። ያ፣ ኣነ በቲ ኦርደር ስለ ዘይንኸይድ ናተይ ሕቶ ደቨልስ ኣድቮኬት። እዚ ኩሉ ትሕቦ ዘለኻ ፕሮፖዛል ነቲ ስርዓት ሲ፣ እቲ ስርዓት ሕጂ ቁሩብ ተንፋስ ይረክብ ኣሎ። ሓገዛት ካብ ዩናይትድ ዓረብ ኤምሬትስ ይኹን ካብ ካልእ ይረክብ ኣሎ። ነዚአን እስኻ ዝሃንፀስካየን ሪፎርማት ቱ አ ዲግሪ ኢምፕሊመንት እንተዝገብሮ መጨናገፎን ዶ ነቲ ሓሲብኩሞ ዘለኹም? እንታይ እዩ እቲ ሓገዝ? ብገንዘብ በዚሕዎ ወይ ስኢኑ ኣይኮነን እዚ ኩሉ ዝገብር ዘሎ። ስለዚ እዚ ዝመፅእ ሓገዝ ንካልእ ነገር ይሕግዞ ክኸውን እምበር ንምምሕያሽ ነቲ ህዝቢ ሰኣን ገንዘብ ስለ ዝኾነ ኣይኮነን ክሳብ ሎሚ ዝገበረ። ገንዘብ ንዓና ዘጥፋኣልና ገንዘብ እውን ብዙሕ ኣይኮነን፣ ነቲ ተቃውሞ ክደቁስ ማለት እዩ። ግን እታ ሕቶኻ ኣብ ባህሪ ናይቲ ስርዓት ምስ ከድካ፣ እቲ ስርዓት ነዚ ዘማልእ እንተኮይኑ የለን። ምስኣ እንታይ ክገብር ኣለዎ? በሉ ቲኬት ድማ ግበሩለይ ክኸይድ ንወፃኢ ክብል ኣለዎ ኢሳያስ። የለን፣ ካልእ ዝተርፎ ነገር የለን። ምክንያቱ እንታይ እየን ዘለዋ ሕጂ ኣብዚ? እቲ ቀንዲ ጠለብና ንስኻ ናቱ ጠበቃ ስለ ዝኾንካ ንግዚኡ ደቨልስ ኣድቮካት ኢልካ ኣለኻ። እንታይ ማለት እዩ? ሓደ ዘይሕጋውነት ስለ ዝኾነ ንኩሉ ነገር ኣምፂእዎ ዘሎ ዘይሕጋዊ ጠባያት ወይ ጠባያት እኳ ኣይንብሎን ኢና፣ ዘይሕጋዊ ፖሊሲ ናቱ እዩ። ዝኾነ ነገር ብሕጊ ኣይኮነን ዝሰርሕ። እዚ ክንፀርፎ ኢልና ንገብሮ ኣይኮነን፣ ዘይሕጋዊ እዩ። ሩል ኦፍ ሎው የለን። ኦኬ፣ ስለዚ እንታይ ኢኻ ትሓትት ዘለኻ? ሩል ኦፍ ሎው ይምፃእ ኢኻ። ሩል ኦፍ ሎው ድማ ኣብ ሓደ ሃገር ብምንታይ እያ ትጅመር እንተኢልካኒ፣ ወኪላትካ ህዝቢ ወኪሉ ብምምራፅ እያ ትጅመር። ምክንያቱ ወኪልካ እንተሰዲድካ እቲ መንግስቲ ድምፂ ናይ ህዝቢ ሒዙ ይመፅእ ኣሎ እዩ፣ ይግበሮ ኣይግበሮ። ስለዚ ሓንቲ ነገር እንተተበላሸ ሃገራዊ ኣገልግሎት ንምንታይ ይነዋሕ ኣሎ እንተኢሉ ወኪላት ናይ ህዝቢ ነቲ ነገር ኣቅሪቦም ውሳኔ ክገብሩ እዮም። ስለዚ እቲ ኢሳያስ ከም ስርዓት መጠን ወከልቲ ህዝቢ ገይሩ በሉ እንታይ ትደልዩ ይብል ኣሎ ማለት እዩ። እንድሕሪ ኩሉ ነገር ክገብር ደልዩ ሽዑ ድማ ኩሉ ክንገሮ እዩ። ብስልጣን እውን እዚ ክትገብር ኣይትኽእልን ኢኻ ክበሃል እዩ። ስለዚ የለን ማለት እዩ። ስለዚ ንነብሱ ኣይቀትልን እዩ። ኣብዚ ንኣሽቱ ነገራት ግን እንተገይሩ ኣይንቕበሎ። ንኣብነት ሃገራዊ ኣገልግሎት ሕጂ ጠጠው ክብል እዩ እንተኢሉካ ሓደ ስጉምቲ እዩ። ግን ካልእ ነገር ድማ ኣሎ። ንኣብነት ዝተኣሰሩ ክንብል ኢና፣ ብዘይ ሕጊ ዝተኣሰሩ ማለት እዩ። ናይ ነጋዶ ኣሎ፣ ናይ ገለ ኣሎ፣ ኩሉ ክፍታሕ እዩ። ጋዜጣታት ክፈት ኣለዎ። ገለ ክትብል ከለኻ እንደገና መሊሱ ኣብቲ ዝበልና ይመፅእ። ስለዚ ኣይጠቀምን እዩ። ምናልባት ናትካ ሕቶ ግን ሓንቲ ኣላ፣ ብዙሓት ዝሓተዋ ከም ዴቪልስ ኣድቮካት ዘይኮነ ግን ኣድቮኬት ዘይኮነስ እንታይ እያ? እዚ ኩሉ ኣግሂድካ ትዛረበሉ ዘለኻ ምናልባት ምስጢርካ ምሃብ ኣይከውን እንድዩ ነቲ ስትራቴጂኻ ገለ ዝብል ኣሎ። እሱ ኣይኮነን። ምክንያቱ ናይ ህዝቢ ሕቶ ስለ ዝኾነ ክገሃድ ኣለዎ። ህዝቢ ድማ እዚ እዩ ዝደልዮ ኢሉ ክዛረብ ኣሎ። እሱን ክፈርሕ ኣለዎ። ህዝቢ ከምዚ እዩ ዝሓስብ ክብል ኣለዎ። ኣብኡ ከለኹ ክገልፃ ዝደሊ እዚ ዝዛረበሉ ዘለኹ ዳርጋ ብከምዚ መልክዑ 2 ዓመት ገይሩ ኣሎ። ብራድዮ ኤሬና ሰኑይ ሰኑይ የሕልፎ ኣለኹ። ህዝቢ ፈልጦ እዩ፣ ውሽጢ ዘሎ ህዝቢ ብፍላይ። እሞ ናብቲ መስርዕ ክንምለስ፣ ዝኾነ ውጥን ኣብ ግብሪ ንክውዕል ኦፍ ኮርስ ኣብቲ ዝተቕሪብካዮ ዘለኻ ሰዓብትን ተግበርትን ከም ዘድልይዎ ርዱእ እዩ። ሕጂ ከም ስክፍታ እዛ ሕጂ ቀሪብካያ ዘለኻ ውጥን ተጋዳላይ ከም ምንባርካ መጠን እሞ ከዓኒ እዚ ሓድሽ ወለዶ ኣጋጣሚ ኮይኑ ብዛዕባ ናይ ገድሊ ባህሊ ዘለዎ ዘይምትእምማን፣ ምክንያቱ እቲ ባህልስ ዝበልናካ ግበር፣ ፈፂምካ ሕተት ወዘተረፈ ዝብል ኣሰራርሓን ባህልን ሒዙ መፂኡ። ሕጂ ነዚ ዘሎ ዘይምትእምማን ብኸመይ ክትሰግሮ ትሓስብ ወይ ድማ የሰክፍ ድዩ? ፈፂሙ ኣየሰክፍን እዩ። ዋላ ሓንቲ ካብ 100 ከማን ዘሰክፍ ነገር እዩ። እዚ ሕጂ ዘለናዮ መድረኽ ናይ ምጉያይ መድረኽ ንጅምር ዘለና እዩ። ብናይ ቆልዓ እንተወሲድካዮ ሕጂ ቆልዓሲ እግሪ ምስ ተኸለ ክጋጮ እዩ፣ ክኸይድ እዩ። ምክንያቱ እታ ናይ እግሪ ምትካል ኣብ ኩሉ ተብፅሖ መስሎ ክኸውን፣ ብስካላ ክወርድ ይፍትን እሞ ክወድቕ እዩ። ሕጂ ኩልና ንገብሮ ዘለና፣ ኣነ እውን ኣብኡ ኮይነ፣ እንታይ እዩ? ኩሉ ማዕጾ ንኹሕኩሕ ኣለና። ገሊኦም ከምዚ፣ ገሊኦም ከምዚ። እቲ ለውጥስ ብኸመይ ይመጽእ እዩ? ስለዚ ሓንቲ ድምፂ እያ እዚኣ። እቲ ሰብ ሕጂ ነዚኣ ጥራይ ኣይኮነን ዝገብር ዘሎ፣ ካልእ እውን ኣለና ዝብሉ ክመፁ እዮም። ኣለዉ ድማ ከምኡ ዝቐረቡ፣ እዚ ሓድሽ ኣይኮነን። ስለዚ እቲ ንዘይምትእምማን ዝስታረር መዓስ እዩ? እቲ ኩሉ ሰብ የዋፅእ እዩ ወይ እንታይ ኢኻ ትብሎ፣ ፅቡቕ እዩ፣ የስርሕ እዩ ዝብሎ ነገር ምስ ረኸበ እዩ። ህዝቢ ኢና ንሕና፣ እዚኣ ክንርስዕ የብልና። ኩሉ ሰብ ንኤርትራውያን ካብ ህዝቢ ወፂእኻ ፍሉይ ከም ስድራ ቤት ኮይና ክንማኸር ከም ንኽእል ይብል። ስድራ ቤት ከማን ይበኣስ እዩ፣ 10 ቆልዑ ወይ ገለ እንተልያኻስ ኣይሰማማዕን እዩ። ኔሽን ወይ ከዓ ሓደ ሃገር ዘቆምና ህዝቢ እንድሕር ኮይና እንታይ ማለት እዩ? ኩሉ ዓለም ዘሎ ሃገራት ዝመሓደሩሉ ሞዴል ኢና ንወስድ ዘለና። እንታይ ማለት እዩ? ህዝቢ ሓሳብ ይቐርበሉ፣ ዝሓሸ ሓሳብ ይመርፅ እዩ ዝኸውን ዘሎ። ሕጂ ንሕና ሓሳባት ኢና ኣብ ጣውላ ንህዝቢ ክንድርብር ከለና፣ ውድባት ንኹን ውልቀ ሰባት፣ ፕሮፌሽናልስ ገለ፣ ኩሉ ሓሳብ እንዳማኸረ ሰብ፣ ባ፣ እዚኣን እዚኣን ፅቡቓት እየን እንዳበለ ሰብ ዝምኸደሉ መገዲ ኢና ንመርፅ ዘለና። ስለ ዝኾንና እቲ ምጥርጣር ብምንታይ ኢኻ ትፈትሖ? ብመደባት ወይ ብሕጋዊ ኣሰራርሓ ኢኻ ትፈትሖ ማለት እዩ። ካባና ተሰማሚዖም ኣይኮኑን ካልኦት ሃገራት ወይ እሳቶም ቅዱሳት ኮይኖም ንሕና ርጉማት ኮይንና ኣይኮንናን። ንሕና ንሓይሽ ካብ ዝበዝሑ ሃገር ስኒትና። ሕጊ ግን ኣብ መንጎ ኣቐሚጦም ኣሎ፣ ብፍላይ ኤውሮጳ፣ ኣሜሪካ ማለት እዩ። ሕጊ የቐምጡ፣ በዚኣ ኢኻ ትኸይድ ኢኻ ትበሃል። ሕጂ ንሕና እንታይ ኢና ንብል ዘለና? መመሓደሪና እዚ እሞ እቶ ኢኻ ትብል ዘለኻ፣ ዝበዝሐ ህዝቢ ዘጽደቆ ክንሰርሕ ኢና። ስለ ዝኾነ እቲ ስኒት እንዳመጸ እዩ ክኸይድ። መደብ ስለ ዘየሎ እዩ ዝመስለኒ ዘሎ ኣነ እቲ ዘይምስምማዕ። ምስዚኣ ኣተሓሒዘ ክሓተካ ደልየ ዘለኹ፣ ምናልባሽ ነዚ ፕሮፖዛል ክትጽሕፍ ከለኻ ብዙሕ ግዜ ሪሶርስን ኣጥፊኻ ይኸውን ኢለ ይሓስብ። ኣብ ከምዚ ምስ ናትካ ፕሮፖዛል ወይ ምስ ናትካ ኣካይዳ ተመሳሳሊ ዝኾነ ለውጢ ዝመጻሉ ካልእ ዓድታት ተመክሮ ኣብዚታት ዝኣተወ ኣሎ ዶ ወይ ከም ሬፈረንስ ዝተጠቀምካሉ ሪቮሉሽን ኣሎ ዶ? የለን ክብለካ ደሊ። ግን እንታይ እዩ እቲ ሓፈሻዊ ኣምር ካብዚ ትምህርቲ ዝመጸ ግን ንሓንቲ ሃገር ሞዴል ኣይኮኑን ዝወስዱ። ለውጢ ብፍላይ ካብ ዲክቴተርሺፕ፣ ውልቀ መለኽቲ ለውጢ ክመጽእ ከሎ ቀልጢፉ ዝመጸካ ሽግራት እዚ፣ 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 እዚ እዩ ኢሎም ይሰርሑ። ዝስራሕ መጽናዕቲ ኣሎ። ኦኬ። ሕጂ ኣብዛ ግዜ እዚኣ ካብ 40 ክሳብ 60 ዝመልኣ ሃገራት ኣብ ዓለም ኣብ ገምገም ናይ ከምዚ ምርባጽ ኣሎ ዝብል መጽናዕቲ ኣሎ። ሓደ ኦኬ። ድማ ኣብዚ ናይ ምውዳቕ ናይ ሶቪየት ሕብረት፣ ዩክሬን፣ ሩስያ፣ ቤላሩስ፣ ገይለ፣ ታጅኪስታን ገለ እንዳበልካ እተን ኣስማት ኩለን ነናተን ከመይ ፈቲሐን ከመይ ወዲቐን ኣሎ። ኦኬ። ናይ ኣፍሪቃ ዳርጋ ተቐቢጹ እዩ፣ ብዙሕ የለን። ያ። ምክንያቱ ድሮ ኣብ ኮሎኒያል ምኻድ ዝጀመረ ፕሮብሌም እዩ። ኣብ ሳውዝ ኣሜሪካ ድማ ገለ ሃገራት ይገብር። ሕጂ እንታይ እዮም ከንብብ ከለኹ እንታይ እዩ፣ እታ ፌልድ ስቴት እያ ሕጂ። ያ። እታ ምብትታን ሃገር እያ ቀንዲ ንዓይ ከም ዓባይ ዝቆጽራ ዘለኹ። ምክንያቱ ነዚ ስርዓት ምልጋስ ክንገብሮ ንኽእል ኣብ ኢድና እዩ። ካባና ዝያዳ ዝመልኮ ካልእ የለን። ወጻእተኛታት ገለ ኣይመልክዎን እዮም፣ ይሕግዙና ኮኑ እምበር ኣይመልክዎን እዮም። ስለዚ እታ ካልኣይቲ ግን ካብ ካልኦት ክንመሃረላ ዘለና ጉዳይ ኣለዋ ክብል እዩ። ኣብ ሓሙሽተ እንተዘይተጋግየ ሓሙሽተ ሽዱሽተ ደረጃታት ክጓነፍ እዮም ዝብሉኻ። መጀመርያ ትመጽእ ጸጥታን ማለት ስርዓት ምስ ወደቐ መጀመርያ ትመጽእ ምዕቃብ ጸጥታ እያ ትመጸካ። ካልእ እንታይ ኢኻ ቀዳምነት ክትህብ የብልካን። ሕጂ ምውዳቕ ጸጥታ ንሓደ ክልተ ሰሙን፣ ሰለስተ ሰሙን፣ ወርሒ ክኸውን ይኽእል እዩ። እሰን እንተመሓዲርካ፣ the next one እንታይ እያ ወይ ምስኣ ለጊባ ትመጽእ ድማ ህጹጽ ረድኤት ምሃብ እዩ። ምኽንያቱ ኣብ ከምዚ ዓይነት ኩነታት ማይ ይሰኣን፣ እኽሊ ይሰኣን፣ በርካ ዕዳጋ የለን፣ ገንዘብ የለን፣ ገለ። ሽዑ እሱ ድማ ህዝቢ ከም ዝረጋጋእ ገብሮ። ሳልሳይ ደረጃ ሕጂ ኣገልግሎት ክጅመር ይኽእል፣ ከምዚ ናይ ጥዕና፣ ናይ ሆስፒታል፣ ኦኬ፣ ናይ ቤት ሰርቪስ፣ ትምህርቲ ኦኬ። ምኽፋት፣ ትራንስፖርት፣ ገለ ትራፊክ ገለ ይመጽእ። እቲ ከተማ ሕጂ ተረጋጊኡ ይበሃል፣ ባንክ ይክፈት፣ ባንክታት ይክፈት ገለ። እዚ ወርስት ሴናሪዮ፣ ዝኸፍአ ኩነታት ተጋጢሙ እየ ከም ዝገብሮ ዘለኹ። ብድሕሪኡ ቀስ ኢልካ ኣብ ሻድሻይ ደረጃ ሕጂ ከመይ ጌርካ ዴሞክራሲያዊ ስርዓት ወይ እዚ ናይ ወከልቲ ባይቶ፣ ብወከልቲ ዝቐውም ባይቶ ምግባር ክትሓስብ ትጅምር። ፓርቲ ምምዝጋብ፣ ኤሌክሽን ወይ እዚ ምርጫታት ክስታይ ምግባር፣ ምውዳብ ገለ፣ ሽዑ እናሓሰበ ዝመጽእ መንግስቲ ክትገብር ትኽእል ኢኻ እዩ ዝብል። ንሕና ሕጂ ንዛረብ ዘለና ኣብዚኣ ቀዳመይቲ ነጥቢ፣ መጀመርያ ምብትታን ሃገር ትመጽእ፣ እታ ጸጥታ እንተኸይዳ ምፍርራሕ መጽእ ዝበልካዮ ዘይምትእምማን ሽዑ ገሃድ። ምኽንያቱ እዚኦም ከም ዘገበሩ፣ በዓል ንስቶ ሽዑ እቶም ዝብለጹ ሃይማኖታዊ መልክዕ ከትሕዞ ክእሉ እዩ፣ ኣውራጃዊ መልክዕ ክትሕዞ፣ ምትእትታው ናይ ጎረባብቲ ሃገራት ክመጽእ ክእል፣ ዝኾነ ነገር ክመጸካ ክእል እዩ፣ ኣይትቆጻጸሮን ኢኻ። ምኽንያቱ እታ ናይ ጸጥታ ናይ ሕጊ ምሕላው መንግስቲ ይኽፋእ ይጸብቕ ዝገብሮ ምሕላው ስርዓት እሱ ስለ ዝበተን ማለት እዩ። ስለዚ ብሓደ ወገን እዚኣ እያ እታ ተሻቕለና ዘላ፣ እዚኣ እንተፈቲሕና። ምስዚኣ ትኸይድ ሓንቲ ሕቶ ክሓተካ ደልየ ኣለኹ። ሶሪ ሪጋኹም እንተወሲደ። እታ ሴኪሪቲ ጸጥታ ኪያ ሕጂ ዩዥሊ እቲ ጸጥታ ከዓ ብሰራዊት ወይ ከዓ ብረት ብዝሓዙ ሰባት ዝግበር ነገር እዩ። ኣብ ግብፂ ዝረኣናዮን ነገር እዩ። ሕጂ ናብ ኤርትራ ክንምለስ ከለና ኤርትራ ዳርጋቶም ዓበይቲ ጀነራላት ወይ ከዓ ንሕና ብደገ ካብ ንሪኦ ሲ ካብቶም ፒላርስ ትብሎም እሳቶም ኮይኖም ይስምዑኒ፣ ኣትሊስት ንዓይ። ሕጂ ምናልባሽ ስኻ ብዝቐረበ ትፈልጦም ትኸውን። እዚኣቶም ሰባት ክንተኣማመነሎም ንኽእል ሰባት ኣለውና ዶ ኣብቲ ሰራዊት ናይ ኤርትራ? ሕጂ እቲ ዝኸፍአ ኩነታት እዚኦም እውን እንተዘየሎም ክንብል ኣለና። ምክንያቱ ክህልውና እዮም ኢልካ መደብ ጌርካ እንተዘየለዉ ከይኸውን እዩ። ስለዚ ኩሉ ክስታይ እንታይ እዩ ንዝኸፍአ ኩነታት ሸበሸብ እንታይ ትገብር እያ ክትከውን ዘለዋ። ግን ነታ ሕቶኻ ንምምላሽ ኣድላይ ኣይኮነን እዚኦም እንተኣማመነሎም ሰባት ክህሉ ከም ሰቦም እዮም ንሳቶም እያ ትብል እዛ መደብ። ናይ ህዝቢ እዩ እቲ ምንቅስቃስ ክኸውን ዘሎ። ሕጂ ዕድል ኣለና ኣብዚ ናይ ስርዓት ኢሳያስ ክልተ ሰለስተ ህያብ ዝሃበና ኣለዋ ኢሳያስ ከይፈለጠ ዝሃበና። እታ ሓንቲ እንታይ እያ? ኣብ ኤርትራ ሰራዊት የለን ወይ ክላሲካል ሰራዊት የለን። ዕድል እዩ ሕጂ እዚ። ምክንያቱ እቲ ተገዲዱ ዝመፀ ብዘይ ድሌቱ ኣብ ሰራዊት ተመዲቡ ዘሎ እዩ ዘሎ። እቲ ሃገራዊ ኣገልግሎት ዝበሃል ተገዲዱ ዝመፀ እዩ። ገዛ ማዕሴ ዝኸይድ ዝብል እዩ። ክመሃር ደሊ፣ ወፃኢ ክኸይድ ደሊ፣ ዝኾነ ነገር ክገብር ዝደሊ እዩ። ስለዚ ተኣዛዚ ዝኾነ ይኹን ጀነራለይ ክኽተል ኣለኒ ዝብል ኣይኮነን ከም ካልእ ዓዲ። ካልእ ዓዲ ካብ ክትክተብ ጀሚርካ ቀስ እንዳበልካ ነታ ዘለኻያ ኣሃዱ ዝመርሕ ንዑ እንዳምለኽካ ኸድካ ዕልዋ መንግስቲ ክግበር ከሎ እቲ ጀነራል ድሕር ገይሩ ናቱ ተኸተልቲ ብምሉኦም ክኣትዉ ክእሉ እዮም። ሰለስተ ጀነራላት ብሓደ እዮም ዝገብሩ ሕጂ ብዙሕ ግዜ ዕልዋ መንግስቲ። ናይ ኩሎም ከም ዝኽተሎም ስለ ዝተኣማመኑ እዮም። ኣባና ከምኡ ዓይነት ምኽታል የብሎም። በይኖም እዮም ዘለዉ። እዚኦም ጠልጠል ኢሎም ኣለዉ። ኣገልገልቲ ናይቲ ስርዓት እዮም። እቲ ካልኣይ ድማ ብጀካ ሰራዊት፣ ብጀካ ሃገራዊ ኣገልግሎት ተጋደልቲ እውን ሰራዊት እሳቶም እዮም ዘለዉ። ተጋዳላይን ሃገራዊ ኣገልግሎት እዮም። ተጋደልቲ ድማ እሶም እውን ብዘይ ምርጫኦም ኮፍ ዝበሉ እዮም። ሕጂ በቃ ገዝኦም ክኸዱ ደልዩ ዋላ ሓንቲ ነገር የብሎምን። ስለዚ ንለውጢ ቅሩባት እዮም እንተኢልና ናይ ህዝቢ ኣካል እዮም። በይኖም ግን ክውደቡ ኣይከኣሉን። እቲ ኔጋቲቭ ድማ ዘላ በይኖም ክውደቡ ኣይክእሉን። ከም ካልእ ሰራዊት ንማኸር ክብሉ ኣይከኣሉን። ዕድል ኣይህቦምን እዩ። ስለዚ እንታይ ይገብሩ ኣለዉ? ናይ ህዝቢ ለውጢ ይፅበዩሉ። ዛትስ ዋይ ንሕና ብደገ ማለት ኣይኮንኩን፣ ህዝቢ ዝጅምሮ ለውጢ እንተጌርና እዚ ኩሉ በብዓቕሙ ክኣትዎ እዩ። ስለዚ ሽዑ ተኸላኸላይ ናይቲ ህዝባዊ ምልዓዓል እዩ ክኸውን እምበር ኣንጻሩ ክኸይድ ፈጺሙ ዕድል የለን። ንኣብነት ሰላማዊ ሰልፊ ኣይንገብርን ኢና። ስለምንታይ? ዕድል ትህቦ ኣለኻ። ሰላማዊ ሰልፊ ኣብ ጽርግያታት ናይ ከተማታት እንተወፂኻ እቲ ዝትኩስ ክመፀካ ክእል እዩ። ሓደ ረሻሽ ዝሓዘ ዝኣክል ክቐትለልካ ክእል እዩ። ኣብያ ኢና ንብል ዘለና ሕጂ። ኣብያ ድማ ማለት እንታይ እዩ? ንሕና ኣይንገብርን ኢና ዝበሃል ነገር ክመፅእ እዩ። ኣብ ገለ ነገራት ንበል ንሃገራዊ ኣገልግሎት ኣይንወርድን ኢና ትብል። ሕጂ ኣብዚ ግዜ እዚ ዝትኩሰሉ የለን፣ ግን ከድካ ኣገድድ ኢሉ ዝሰዶም እንድሕር ኮይኑ እቶም ዘገድዱ ባዕሎም ገዛ ገዛ መፂኦም ዝመፁ ናትካ እዮም። ምክንያቱ እሶም ባዕሎም ናይ ደቂ ህዝቢ እዮም። ንኩሉ ድማ ከርክብሉ ኣይክእሉን እዮም። ከም ግፋ ኣይኮነን ማለት እዩ። ስለዚ እዚ ፋክተር እዚ ወይ እዚ ረቋሒ እዚ ክንጥቀመሉ ንኽእል ኢና ማለት እዩ። ምስኣ ተኸይዱ እቲ ሓያል ጎድንን ድኹም ጎድንን ናይቲ መንግስቲ ኣብ ምግምጋም ኣድላይነት ኣለዎ ዝብል ኣምር ኣቐሚጥካ ኣለኻ። እወ። ኣብዚ ሕጂ ብመፅናዕቲ ዝተበፅሐ መደምደምታ ኣሎ ብዛዕባ ድኽመታቱ ይኹን ጎድንታቱ፣ ብዛዕባኡ እንታይ ክትብለና ትኽእል? እወ፣ እወ፣ እወ። እሱ እዩ ናይዚ መፅናዕቲ እኮ ሓይሊ። ነቲ ስታይ ባይታ ዝበሃል ኣሎ፣ ነቲ ናይ ቃልሲ ባይታ፣ እሱ እዩ ፊልድ ፎርስ እዩ ዝበሃል ብእንግሊዝ። ኣብቲ ናይ ከምዚ ዓይነት ክትገብር ከለኻ ነቲ ዝተደለየ ለውጢ ብክልተ ወገን ኢኻ ትርኢ። ገሊኦም ዝዓግቱ፣ ገሊኦም ዝደፍኡ ኣለዉ ኣብቲ ፊልድ። ስለዚ ናይ ድኽመት ናትና፣ ናይቲ ደለይቲ ለውጢ፣ ናይቶም ዓንቀፍቲ ለውጢ ድማ እንታይ እዩ ሓይሎም? ምክንያቱ ናትና ድኽመት ናቶም ሓይሊ እዩ። And vice versa ድማ ግምጥልሹ። ስለዚ እቲ ቀንዲ ድኽመት ናይቲ ስርዓት እቲ ንዝኾነ ክፋል ናይ ሕብረተሰብ ካብዚ ስርዓት እዚ ከም ዝረብሕ ኣይገበሮን። ክፋል ሕብረተሰብ እየ ዝብለካ ዘለኹ። ውልቀ ሰባት ኣብኡ ኣለዉ። እሶም ግን ክሳብ እቲ ስርዓት ዘለዎ እምበር በይኖም ሓይሊ የብሎምን። ካልኦት ዲክቴተርስ ግን ወይ ካልኦት እንታይ ኢኻ ትብሎ መልእኽቲ ግን እንታይ እዮም ዝገብሩ? ወይ ብዓሌት ወይ ብሰራዊት ወይ ብነጋዶ ወይ ብገለ ንዕኦም ዝድግፉ ክፋላት ሕብረተሰብ ይሕዙ እሞ ነቲ ለውጢ ይዓግቱ ማለት እዩ። ናህና ግን ዝኾነ ይኹን ካብዚ ስርዓት ዝረብሕ ክፋል ሕብረተሰብ የለን፣ ሶሻል ክላስ የለን። ስለዚ ንለውጢ ሃረርታ ኣለዎ ማለት እዩ። እዚ እቲ ሓደ ዓብዪ ድኽመቱ፣ ናትና ድማ ሓይልና እዩ። ናቱ ሓይሊ ዝበሃል ግን ከምዚ ቀዋምነት ዘይብሉ፣ ክተፍርሶ ትኽእል፣ ክትብድሆ ትኽእል፣ ክትንቕንቆ ትኽእል ሓይሊ እዩ። እዚአን ፒላርስ ጠጠው ኣቢለንኦ ዘለዋ ዓምድታት ዝበሃላ ከም በዓል ኣብ ውሽጢ ሰራዊት ዘለዉ ናቱ ዘቐመጦም ከም ኮላ ሒዞም ኣለዉ። ነቲ ብምሉኡ ኣዘዝቲ ኮሎኔላት፣ ሻለቃታት ክሳብ ታሕቲ ውረድ ጀነራል ገለ ኣቐሚጦም ኣለዉ። ንምንታይ ብኸመይ ንግደፎ? ስለዚ ዝበሎ ነገር ክእዘዝ ዘኽእል ነገር ኣሎ። ክፍንፅጎ ኣይከኣለን እቲ ሰራዊት። ፈሪሑ ኣይኮነን። ጀስት ቀዲምዎ ኣሎ ኢሳያስ፣ በቲ ኮላታቱ ገይሩ ኣጣቢቕዎ ኣሎ። ነቲ ኮላ ክተፍርሶ ትኽእል ኢኻ ማለት እዩ። ሓደ። ካልኣይ ኣብ ኩሉ ስርዓት ዘሎ ናይ መርበብ ስለያ እዩ። እሱ ባዕሉ እዩ ዘቆሞ፣ በብሓደ ኣቆይምዎ ኣሎ። ስለዚ ተኣዛዛይ ንኢሳያስ እዩ። እሱ ምስ ኢሳያስ ዝፈርስ እዩ። በይኖም እስታይ የብሎምን። ንሕና ክንዋጋኣሉ ኢና እሞ ክንፀንሕ ኢና ዝብሉ ኣይኮኑን። ምክንያቱ ከም ክላስ እዮም ዘለዉ፣ ክጠፍኡ እዮም። ሳልሳይ እዞም ደገ ዘለዉ እዮም። ደገ ዘለዉ ድማ እቶም ህዝቢ ማለት ኣይኮንኩን፣ ከም ሰለይቲ ኮይኖም ነዚ ናይ ደገ ናብ ናቱ ከምፅኡ ዝደልዩ እንተላይ እዚኦም ምሁራት ዝበሃሉ ሓደ ሓደ ኣመኽነይቲ ዝብሎም ኣነ ነቲ ስርዓት ኣለዉ። ራብዓይ ድማ እቲ ወፃእተኛታት እዮም። ወፃእተኛታት ክብለካ ከለኹ ሕጂ መንግስታት ክኾና ክእላ እየን፣ ከም በዓል ቻይና፣ ውልቀ ካምፓኒስ ኣለዋ ከም በዓል ኔፍሰን፣ ገለ ዘይፍለጡ ውልቀ ሰባት ድማ በብውልቆም እንዳመፁ ነቲ ስርዓት ከምዚ እንታይ ኢኻ ትብሎ፣ ኦልዮ ድዩ ዝበሃል፣ ግራሶ ዝበሃል ዝለኽዩ ኣለዉ። ሓንቲ ነገር ክገብር እንተደልዩ ብኦም ገይሩ የሳልጥ። ብፍላይ ካብ ጥልያን ዝመፁ ይበዝሑ እዮም። ይለኣኹ፣ ጉልባብ እዮም፣ የመኽንዩ እውን እዮም፣ ነቲ ስርዓት የሞግሱ፣ ገለ የብሉ። እዚአን እየን ማለት እዩ ብዓብዩ። ኦፍኮርስ ነዚ ፋይናንስ የድልዮ፣ ፋይናንስ ኣለዎ። ምንጪ ፋይናንስ እውን ሓይሊ እዩ ክንብሎ ንኽእል። ከምኡ እውን ፕሮፓጋንዳ ኣለዎ። እዚ ግን ክምከት ይኽእል እዩ ኩሉ ማለት እዩ። እሞ እቲ ሓይልታት ኣብ መንጎ ክልቲኡ ዘሎ ናትና ሓይሊ ወይ ናትና ብርታዐ ይብርትዕ ካብ ናቱ ብርታዐ፣ ሓያል ጎኒ ናትና ይብርትዕ ናይ ደለይቲ ለውጢ። ይቕረታ፣ ከምቲ ዓንቶ ዝበልኮ ድማ ኣነ ሕቶ ኣብዚሐ ከይኮን እምበር፣ ዓንቶ ኣብ ኣብያ ኢና ንኣምን ትብል ኢልካ ነርካ ናይ ዳንኤል ሕቶ ክትምልስ ከለኻ። ብምንታይ ተረዲኣ ኣለኹ? ኣብ ዘይጎነፃዊ ኣገባብ ቃልሲ ኢና ንኣምን ትብል ቃል ድያ? ንሳ እንድሕር ኮይና ኣብ ገለ ሰሚዕካያ ኣለኻ ወ? እምበር ሕጂ ኣይበልኳን። ኦኬ። ያ፣ ያ። ደሓን ግን ንሳ እያ፣ እወ። እወ። ጽቡቕ ኣለኻ። ኣብ ካልእ ሕጂ እዚ ሎም መጽኤ ዘለኹ ኣብዚ ከባቢ ገዛውትኹም መጽኤ ዘለኹ ድሕሪ ሓሙሽተ ሽዱሽተ ድዩ? ኣብ ሽዱሽተ በጺሑ ኣሎ መስለኒ። እወ። ቦታታት ምብጻሕ ስለ ዝኾነ ርድኣኒ እዩ። እወ፣ ኣብያ ሕጂ ያው ብእንግሊዝ ዲስኦቢዲየንስ ዝበሃል እዩ። ሲቪል ዲስኦቢዲየንስ ማለት እዩ። ህዝባዊ ኣብያ። እሱ ናቱ ብልጫታት ኣለዎ ዝብል እምነት እዩ ዘለና። ኣነ ዘይጎነፃዊ ግን ሰላማዊ ማለት ኣይኮነን። ኩሉ ሻዕ ጎነፅ ኣብ መንጎ ክህሉ እዩ። ግን ብጎነፅ ክፈትሖ እየ ኢልካ ኣይትጅምርን ኢኻ እያ እታ ነገር። ኦኬ። ስትራቴጂ እንዲኻ ተውፅእ። ጎነፅ እንተተጓኒፉ ጎነፅ ክትምክት ክትክእል ኣለካ። ብሓፈሽኡ ኣብ ጎነፅ ኢና ዘለና። ብሓፈሽኡ ብጎነፅ እዩ ዝመፀካ ዘሎ። ግን ንሕና ንብል ዘለና ሕጂ ናትና ስትራቴጂ ብእንግሊዝ ፕሮኣክቲቭ ዝበሃል እዩ። ጀመርቲ ናይቲ ለውጢ ንሕና ክንከውን ኣለና። እሱ ዝገበሮ ኣይኮንና ንከላኸል ሕጂ። እዚ እማመ እዚ ንሕና ክንጅምሮ ኢና። ንዕኡ ስልጣን ኣረኪቡ ክሃድም ወይ ከረክብ ክንደፍኦ ኢና። ክትደፍእ ከለኻ ብጎነፅ ኣይኮንናን ክንደፍኦ ዝብል እዩ። በቲ ህዝባዊ ኣብያ ጌርካ ትኣትዎ ነገር እዩ። ኣብኡ ንዝጓነፍ ጎነፅ፣ ብወገኖም ንዝጓነፍ ጎነፅ፣ ብጎነፅ ክትምልሾ ዘገድድ እንተኾይኑ፣ እንታይ ኢኻ ትብሎ? ብኸምኡ ክትጥቀም ትኽእል ኢኻ። ግን ከም ታክቲክ እሱ ሒዝካ ኣይትብገስን ኢኻ። ኦኬ? እቲ ህዝቢ ድማ ኣብ ጎነፅ ደፊእኻዮ ዘይትውድኦ እንድሕር ኮንካ ክትጅምሮ እውን የብልካን። እዚ ማለት ግን እቲ ብረታዊ ቃልሲ ወይ ጎነፃዊ፣ ዕጥቃዊ ቃልሲ ዝበሃል ኣይሰርሕን ማለት ኣይኮነን። ኣነ ደግፎ እየ። ምንም ተቃውሞ የብለይን። ጥራይ ነቲ ናይ ዕጥቃዊ ቃልሲ መጽናዕቲ ክገብር ዓቕሚ የብለይን። ኣነ ኣይፈልጦን እየ። ከምኡ የዋፅእ እዩ ንዝበሉ ሰሚዕኻ፣ እዚ ዶ ይሓይሽ እዚ ክትብል ግን ናይ ህዝቢ ውሳኔ ኣነ እውን ቅበሎ እየ ማለት እየ። እሞ እዚ ነን ቫዮለንት ሲቪል ዲስኦቢዲየንስ ዝበሃል ብዝወሓደ ክሳራ ናይ ግዜ፣ ናይ ሰብ፣ ናይ ግዜ፣ ናይ ሰብ፣ ናይ ገንዘብ ክትግበር ይኽእል እዩ ዝብል እዩ እቲ ኣብያ። ህዝቢ ድማ ተቐሪቡ ስለ ዘሎ ንምልዓል። እዚኣ ሕጂ ዝበልካያ ብዕጥቃዊ እወ። ኣምኖ እንድሕር ኢልካሲ ምስቲ ናትካ ሕጂ ትነግረና ዝነበርካ ይገራጮ ይመስለኒ። ምክንያቱም ዝኾነ ዓይነት ዕጥቃዊ ቃልሲ ዝኣቱ እንተኾይኑ፣ ዋላ ኣብቲ ንኢትዮጵያ ከማን ኣብ ኢኩዌዥን ከነእትዋ ንኽእል ኢና። ኣብዚ ብኦም ተዓጢቖም ዝንቀሳቐሱ ሓይልታት ኣለዉ ኣብ ኢትዮጵያ። ነዚኦም ኣብ ግምት ኣቲኻ ዲኻ ነዚ መልሲ ትህበና ዘለኻ፣ ወይስ እቲ ዕጥቃዊ ናጻ ኮይኑ ኢማኔት ዝገበረ ካብ ኤርትራ? ምክንያቱም እቲ ኩሉ ናይ ቃልሲ ገባብ ሕጂ ቨሪ ጉድ ኣናሊሲስ መብዛሕትኡ ህዝባዊ ምልዓል፣ ግን ዕጥቃዊ እንድሕር ፕሪንሲፕል ፖዚሽን እንድሕር ዘይወሰድካ፣ ንዓይ ከም ዝመስለኒ ኩሉ ሻዕ ሃይጃክ ክግበር ይኽእል እዩ። ኣብ ታሪክ ተራእዩ ኣሎ። ሬፊጂ ኣብ ቅድሚት ኣቢልካ እንዳኸብከብካዮም ክትኣቱ ትኽእል ኢኻ። እዚኦም ሓደጋታት ሲ ኣብኡታት ዘለዉ ይመስለኒ ንዓይ። እንታይ ይመስለካ? እወ፣ እቲ ሕጂ እንታይ እዩ? ኣነ ንዕኡ ሳይተንተንኩን፣ ምክንያቱ ዓቕሚ የብለይን። ንስኻ ሕጂ እወ፣ እዚ ክግበር ኣይክእልን እዩ እንተ ኢልካ፣ ከምዚ ትብሎ ዘለኻ፣ ይግበር እዩ ዝብል ሰብ ዘቕርበልካ ነገር ምስ ረኣኻ፣ ኮንቪንስድ ክትከውን ወይ ከዓ ናብኡ ክትመጽእ ትኽእል ትኸውን። ሕጂ እዚ ኣየዋፅእን እዩ ኣይብልን እየ። እቲ ሓደ ምክንያቱ ዝሓለፍናዮ ህዝቢ ኤርትራ ዝተጠቐመሉ እዩ። ሎሚ ኸ ክሰርሕ ክኽእል ድዩ ንዝብል፣ እቲ ይሰርሕ እዩ ዝብል እንተቕረቦ ይሓይሽ። ሽዑ ምስዚ ዘይዕጥቃዊ ዝብል ይወዳደር እሞ ወይ እዚ ዘይዕጥቃዊ ናብቲ ይኣቱ ወይ ዕጥቃዊ ናብዚ ይኣቱ ክትብል ይሓይሽ ማለት እዩ። ፍራንክሊ ንምዝራብ። ምክንያቱ ኣይ እዚ ኩንኖ እንተ ኢለ ፈሊጠዮ ኣለኹ ማለት እዩ። እቲ ኣወዳዲረ ኣለኹ ማለት እዩ። ኣወዳደርኩም ክተወዳድረ ኣይክእልን እየ። ኣይሰርሐን እውን ክብል ኣይክእልን እየ፣ ምክንያቱ እቲ ከሰሪሑ ድዩ ክሳብ ሕጂ ኣይሰርሐን። ስለዚ ንሕና ኩሉ ዘለና ሪሶርስ ክንጥቀም ክንፈርሕ የብልና። እዚኦም ብረት እዮም ዝፈትዉ፣ ከምዚኦም ከይንበሃል ክንፈርሕ የብልና። እቶም በንጻሩ ድማ እዚኦም ብሰላም ዝብሉ ዘለውስ ስቕ ኢሎም ፈሪሖም እዮም፣ ንሓደ ጎነጻዊ መንግስቲ ዳ ብጎነጽ ኢኻ ትገብር ዝብል እውን ክንፈርሕ የብልና። ክልቲኡ ኣብ ጣውላ ከም ስትራቴጂ ይቐርብ። ገንዘቡ፣ ሰቡ፣ ግዜኡ፣ ዝሓቶ ስታይ፣ ዋላ እውን ዝህልዎ ብድሕሪት ዝጸንሕ ቅርሕንቲ ገለ ኩሉ ኣብ ግምት ኣትዩ ኣብ ሓዲኡ ክትወድቕ ኣለካ ንምባል እየ ዘምፅኦ ዘለኹ። ስለዚ ኦፕን ቡክ እዩ፣ ክፉት እዩ ንኩሉ ኣማራፂታት። ኣብ መወዳእታ ንበፅሕ ኣለና እሞ ምናልባሽ እዚኣ ከይሓተትናያ ከይትኸደና፣ ሕጂ ትዘውር ኣለኻ፣ ነዚ ናትካ ሓሳብ ምስ ኤርትራውያን ትዝተየሉ ኣለኻ። ቀዳማይ ነገር እቲ ግብረ መልሲ ከመይ ነይሩ ካብ ኤርትራውያን ዝረኸብካዮ? ካልኣይ ነገር ከዓ ከምዚ ሕጂ ዝስምዓኒ ዘሎ ሲ ናትካ ፕሮፖዛል ዳይናሚክ እዩ። ኢን ሰንስ እንዳተመሓየሸ ክኸይድ ዝኽእል ኮይኑ ይስምዓኒ። ኣብዚ መፂኻ ምስ ኤርትራውያን ክትዘራረብ ከለኻ ዘይሓሰብካዮ ነገራት ሕጂ ዝረኣኻዮም እሞ ምናልባሽ ነዚ ፕሮፖዛል ይሕብትሙ ትብሎም ነገራት ወሲድካ ዲኻ? ዕድል ከምኡ ኣጓኒፉካ ነይሩ ዶ? ብዙሕ ኣየጓነፈንን እየ ዝብል፣ ምክንያቱ 4 ዓመት ዝሓልፍ እየ እዚ ነገር እዚ ተኸታቲሉ። እዚ ክገብር ከለኹ ገዛ ዓፅየ በይነ ኣይኮንኩን ገይረዮ፣ ንብዙሓት ሰዶ ነይረ። ግን ንብዙሓት ክብለካ ይውስኹለይ ንዝብሎም ነገር እዩ። ብዙሕ ግዜ ኣይተባዝሕዎ እብሎም፣ ግን ኦፕን እዩ፣ ንዝኾነ ዲስካስ ክበሩ ገለ ኢለ ሰደሎም ነይረ። ስለዚ ኢንፑት ኣለዎ ማለት እዩ ንብዙሓት ሰባት። ግን ኣብዚ ሕጂ ኣበይ በፂሐ ነይረ መስለካ? ቤይ ኤርያ፣ ኦክላንድ በፂሐ፣ ኣብ ሲያትል፣ ቬጋስ፣ ድሕሪኡ ሻርሎትን ኣትላንታን፣ ኣብ ሓሙሽተ ሃገራት በፂሐ ኣለኹ። ሕጂ ሓሙሽተ ቦታ ዝተጓነፎ ሓደ ዓይነት እዩ ዳርጋ እቲ ሪኣክሽን። መጀመርያ ብዙሕ ሰብ ምስ ካልኦት ዘለዉ ውድባት ዘሎ ዝምድና ኣብዚ ጉዳይ እዚ ክፈልጥ ደሊ። ምክንያቱ ከም ሓደ ደንበ ነፍስና ስለ ንቆፅር፣ እዚ ሲ ተማኺርካሉ ዲኻ ወይ ከዓ ካልኦት እንታይ ይብሉ ብዛዕባ እዚ ገለ ዝብል ሕቶ ይመፅእ እዩ። ግን እሱ ተፀብዮ ስለ ዝነበርኩ መልሱ እውን ገይረሉ እየ። ካልእ ኦፍኮርስ እዛ ዘልዓልኩማ ናይ ዕጥቃዊ ሕቶ እሳ ፅቡቅ ክትምለሽ ኣለዋ። ምክንያቱ ሰብ ነዚ ኣብያ ዝበሃል ወይ ዘይጎነፃዊ ክኣምነሉ ይደሊ ኣሎ። ስለዚ እዚ ከምቲ ዝበልካዮ መሰረታዊ እቲ ፎከስ፣ እቲ ኣተኩሮ ናይቲ ሕቶታት ኣብዚአን ክልተ ከም ዘድህብ ዘሎ እፈልጥ ኣለኹ። እቲ ፅቡቅ ግን እንታይ እዩ? እዋን ምውሳን እዩ። ከምዛ ኣብ ዝሑል ማይ ክትኣቱ ክትሕምብስ ወይ ሻወር ክትወስድ እታ ትብላ፣ ምክንያቱ ክገብራ ኣለኒ ትብል፣ ግን ድማ እታ ነፍስኻ ድማ ነታ ቀዳመይቲ ተብል። ሕጂ እቲ ሰብ ነዚ ኣይተቃወሞን ከም ዝመስለኒ። ኣብዚ ነጥቢ እዚ ፈፂሙ ኣይከውን ዝብል ኣይረኸብኩን። ግን ድማ ክትእቶ ኩሉ ነገር ክፈልጥ ይደሊ ኣሎ ኮይኑ ይስምዓኒ። እሱ እዩ ድማ ፖዚቲቭ ነገር። ብፍላይ ኣኼባ ምስ ተወደአ መፂኦም ዝሓቱኻ፣ ምስኦም ክትዕልል ፕራይቬት ዝደልዮ ከምዚ ዓይነት ዕላል፣ ገለ ሻሂ ሒዝካ ገለ ክትገብር ከለኻ ዘሎ ዓይነት ምብዝሑ ብጣዕሚ ኣተባቢዑኒ። ስለዚ ብዙሕ ክስታይ ግን ኣይረኸብኩን፣ ዘይተፀበቆ ነገር ኣይረኸብኩን። እሞ ብዛዕባ ስትራቴጂ ወይ ድማ ከም ስትራቴጂ ምስ ገለ ኣገደስቲ ባእታታት ህግደፍ ንዘተ ምእታው ከም ስትራቴጂ ቅቡል ኮይኑ ይስምዓካ? እንተተሰሪሑሉ ኸ ኣባላት ህግደፍ ኣብ ምኽሳብ እንታይ ውፅኢት ህልዎ ይመስለካ? መቸም ኣባላት ህግደፍ ዝበሃል ነገር ክስታይ እንድዩ። ዘይጭበጥ፣ ኖ ኖ፣ ዘይጭበጥ፣ ታርጋ የብሎምን። ምክንያቱ ንዘተ ቅሩባት ኣይኮኑን ወይ ከዓ ከምዚ ዓይነት ነገር ክገብሩ። ምክንያቱ ፍርሒ ናይቲ ህግደፍ ምኳን እዚ እዩ ዝብል ኣለዎ። እሱ እዩ ፍርሒ ክብለካ፣ ፐርሰናል ኣይኮነን። ስለዚ ኣባል ህግደፍ ኣይኮነን ማለት እዩ እቲ ሰብ እቲ። እንድሕር ኮፍ ኢሉ እስካ ረዳእኒ እሞ እንተረዲእኻንስ ክመፀካ እየ ዝብል እንተኮይኑ ብሓቂ ኣብታ ኣኼባ ናትና እዩ ዝብልዎ ኣይኮነን ማለት እዩ። ነፃ ሰብ እዩ። እቶም ናይ ህግደፍ ዝበሃሉ ባእታታት ከምቲ ዝበልካዮ፣ ኣብ ክፉት ነገር መፂኦም ኩሉ ነገር ቅቡል እዩ ንዛረብ እንተኢሎም ግን፣ ቁሩባት ኢና። ምክንያቱ ዜጋታት እዮም ንፅቡቅ ዝሓስቡ እንተኮይኑ። ግን ሶሉሽን፣ ኣብ ዕፁው ነገር፣ ወሲዶም ኣብ ሎጂክ እንታይ ዝበሃል እሱ ዲዳክቲቭ እዩ ዝበሃል። መጀመርያ ነቲ ኮንክሉዥን ተቐምጥ፣ ድሓር ምክንያት ትደልየሉ ክኸውን የብሉን። ብኣንጻሩ እዩ ኢንዳክቲቭ እዩ ክኸውን ዘለዎ። መጀመርያ ሪዝን ተእክብ፣ ድሓር ኣብ መደምደምታ ትበፅሕ ክኸውን ኣለዎ። ስለዚ ናቶም፣ ካብ ምክልኻል ይብገስ እሞ ስለ ዝኾነ ምስ ህግደፍ የለን። ግን ምናልባት እታ ክመጣ እታ ሕቶኻ ምስ ህግደፍ፣ ዝርርብ ክግበር ይኽእል ድዩ ምስቲ ቀንዲ? ምክንያቱ ኣለዉ ብዘካ ኢሳያስ ዘይኮኑ ህግደፍ ኣለዉ ንሰምዕ ኢና። ኣነ እኳ ብዙሕ ኣይኣምኖን እየ። ወይ ደገፍቲ ለውጢ እዮም ኣብኡ ተሓቢኦም ኣለዉ እሞ፣ ክመፁኻ ዝደልዩ ወይ ከዓ፣ ተረርቲ እዮም እየ ዝብል። ግን ምስኦም ክትራኸብ እንድሕር ኮይንካ መጀመርያ ክፈልጡ ዘለዎም ነገር እንታይ እዩ? ነፃ ኮይኑ ናይ ምዝራብ ዕድል ኣብ ህዝቢ ከፍቅዱ ኣለዎም። መጀመርያ ብዘተ ድዩ ብገለ ድዩ ብዝኾነ እሱ ከየፍቀዱ ኣብ መንጎ ክልተ ሓለፍቲ ሰለስተ ሓለፍቲ ዝግበር ግን ናይ ኣካዳሚያዊ፣ ኣትሌቲክስ እዩ፣ ዋላ ሓንቲ ጥቕሚ የብሉን። ስለዚ ኣነ ብዙሕ፣ ፍረ ዘለዎ ኣይመስለንን። ደይመደይ ኢሎም ስለ ዝገብርዎ ዝኾነ ይኹን ነገር የብሉን። እሞ በል በታ ናይ መወዳእታ ሸብዐይቲ ነጥብኻ ክንውድእ መታን ብዛዕባ እታ ናይ ኣረኣእያ ሓድነት ከነረጋግፅ ኣለና ዝበልካዮ፣ እዚ ሕጂ ዝፀንሐ ተቃውሞ ሲ ኣብ በበይኑ እዋናት ብዙሕ ሓደ ነጥቢ ንሰማማዕ እሞ ኣንጻር እዚ ስርዓት እዚ ንስራሕ ዘይበለ ዳርጋ የለን። ክሳዕ ሕጂ ግን ፍሪኡን ውፅኢቱን፣ እቲ ንሪኦ ዘለና እዩ። እዚ ሕጂ ኣቕሪብካዮ ዘለኻ ወይ ድማ እዚ ትሪኦ ዘለኻ ኣረኣእያ ሓድነት ካብዚ ካሊእ እንታይ ፍሉይ ይገብሮ? ካብዚ ቅድሚ ሕጂ ክንሪኦ ዝፀናሕና። እዚ ንትግባረ ዝፅውዕ እዩ። ቁልቁል ኣፋ ምንም፣ ክስታይ የብሉን፣ ምኹምሳዕ ቃላት የብሉን። ኣብ ትግባረ ንስገር እያ ትብል። እታ ኣርእስታ እውን ናብ ትግባረ ብከመይ እያ ትብል። ሕጂ ናብ ትግባረ ክትከይድ እንተኾንካ እንታይ ኢና ንገብር ክትብል ኣለካ። እቲ እንታይ ኢና ንገብር ዝበሃል፣ እንታይ የድሊ ዝበሃል ብዓቕመይ ገይረ ኣለኹ። ስለዚ ምኽንያት የለን። ይመጽእ ኣብ ትግባረ ክኣቱ ዝደሊ ሰብ ነዚ ርእዩ እንተ ደኣ እዚ ጽቡቕ ረኺብዎ ክጅምር ይኽእል፣ እንተ ደኣ እዚ ጽቡቕ ዘይረኺብዎ ድማ ካልእ ኣማራጺ ይደሊ ማለት እዩ። ግን ሕጂ ኣብ ትግባረ ንስገር ምባሉ እዩ እቲ ፍልልዩ። እተን ካልኦት ውድባት ከምኡ ዘይገበራ ግን ኣይኮናን። ጥራይ እዚ ዶ ድማ ይሕግዝ ዝኸውን ኢልና ኢና። ስለዚ፣ ነዚ ጽቡቕ ኢሎም ዝጥቀሙ ክህሉ ከይህሉ ተስፋ ገብር፣ ክህሉ ተስፋ ገብር። ትግባረ ግን ኩሉ ሻዕ ናብቲ ታሪኽና ተመሊስና ኢና ንሪኦ። ብረታዊ ቃልሲ ክጅመር ከሎስ 10 ነይሮም፣ 10 ብረት ሒዞም ገለ ይበሃል። 10 ድዩ 20 ኣይኮነን ኣገዳሲ፣ ውሕዳት እዮም ጀሚሮሞ። እስከ ሕሰቦሞ ተመሊስካ ነቶም ሰብ እሞ ኣብ ግምት ኣእትዎም ኮፍ ኢሎም ኣብ ገለ ቦታ እታ ከምዚ ንግበር ኢሎም ይኾኑ። ብዛዕባ ታንክ ክሓስቡ ኣይክእሉን እዮም። ኣብቲ ግዜ እቲ ታንክ ክህልወና እዩ፣ እዚ ክንገብር ኢና፣ 20,000፣ 30,000 ሰራዊት ክነሰልፍ ኢና ክብሉስ ፈጺሞም ኣይሓለሙን። ግን ይጅመር። እዚ ድማ ሕጂ በዚ ሕጂ ዘሎ መደብ ክጅመር ይኽእል እዩ። ምስቲ ድማ ዝወዳደር ኣይኮነን። ኣጸቢቑ ዓቢ ተመክሮ ኣሎ። ናጽነት ኣለና ሕጂ ዝበለጸ ንህዝቢ ኤርትራ ክንውክሎ ንኽእል ኢና። ስለዚ እወ ይከኣል እዩ፣ ትግባረ፣ ንምስጋር ዝብል እምነት ስለ ዘለኒ ኣቕሪበዮ። ኣነ ቁሩብ እየ። እዚ ክእረም ካባይ ብዙሓት ክኢላታት ኣለዉ፣ ካባይ ዝበለጹ መምሃራነይ ኣለዉ። ኣብዚ ጉዳይ እዚ፣ እዚ ረሲዕኻ እዚ ወስኸሉ ገለ ክብሉ ተስፋ ገብር። ስለዚ፣ ሓድነት ዝመጽእ ናይ ህዝቢ ኮፍ ኢልካ እንተሓሲብካሉ እንታይ እዩ? ሓደ ህዝብስ ኣብ ሓደ ሃገር ዝነብር፣ ብባህሉ ይኹን በመጻጽኡ ገለ ዓበይቲ ዝብሎም ነገራት ኣሎ። እሱ ኣገዳሲ ዝኾነ ነገር ከመይ ይግበር እዩ ሓድነት ናይ ኣተሓሳስባ እምበር ኮፍ ኢልካ ኣብ ሓደ ክትፍርም ኣይትኽእልን ኢኻ። ስለዚ ህዝቢ ፎቕ ዝብሎ ነገር፣ ነውሪ ዝብሎ ነገር ይፈልጥ። ህዝቢ ድማ እዚ እንተኾነ ጽቡቕ እዩ ዝብሎ ነገር ኣሎ። ሳልሳይ ድማ ጸቢቑ እዚኣስ ክትፍታሕ ኣለዋ ግድን ዝብላ ድማ ጸባብ ኣላ። ንኣብነት እቲ ማእሰርቲ ገለ ገለ እዚ ስቅያት ናይ መን ኢኻ ትብሎም ናይ ሃገራዊ ኣገልግሎት ንኣብነት ጠጠው ክብል ኣለዎ። በቃ ሃገራዊ ኣገልግሎት ሲ ዕድል እንተረኺብናስ ካብ ጽባሕ የለን ክንብል ክንክእል ኣለና። ገንዘቦም ኮምፐንሴሽን ሂብና በቃ ኣጆኹም ኢልካ ኣሰኪምካ ኪዱ ገዛኹም ክትብሎም ኣለካ። ሰብ ነዚ እዩ ዘብል ዘሎ። ነዚ ሚልዮናት እንተኸፈልካ ኣጆኻ እዮም ዝብለካ። ሕጂ እዚኣ ኣብ ጸባብ ተእትዋ ኩሉ ሰብ ዝደልያ እያ። ዝተኣሰሩ ክፍትሑ፣ ሃገራዊ ኣገልግሎት ክምለሱ፣ ተጋደልቲ ክጣየሱ እሞ ክሳብ ዕለተ ሞቶም ድማ እታ ብክብሪ ክነብሩ ገለ ገለ ይደሊ ሰብ። እዚኣ ኣላ። ኣብ ሓፈሻዊ ቁጠባ ከመይ ይኸውን፣ ትምህርቲ ከመይ ይኹን፣ ቋንቋ እንታይ ይኹን፣ ገለ ዝብል ድማ ሰብ ዝግደሰሉ ክንከዶ ኢና ከም ሰብና ከም ዓለምና። ሳልሳይ ድማ ፎቕ ኣሎ። ኣብዚ ፈጺምና ኣይንኣቱን ንብሎ ነገር ድማ ኣሎ። ሕጂ እዚ ኮንሶሊዴት ወይ ከዓ ስታይ ንግበሮ። ሕጂ እዚ ነዚ ሲ ነርግጾ፣ ነዚ ኣተሓሳስባ ኣባና ጥራይ ኣይትረፍ፣ ኣብ ውሕዳት ኣይትረፍ። እዚ ሓደ ኣካል እዩ ማለት እዩ ናይዚ ሓድነት። ሕጂ ናይ ኣተሓሳስባ ናይ ህዝቢ ሞራሉ ገለ ክውስኽ ኣለዎ ኢና ንብል። ህዝቢ ኤርትራ ዝላ ምስ ገበረ ልዕሊ ኩሉ ክገብር እዩ። ምክንያቱ እዚ ተሪፍናዮ ዘለና ከምዚ ክትዘልል ትዳሎ ዘለኻ እዩ እምበር ንድሕሪት ኣይተመለሰን። ከምቲ መብዛሕትኡ ሰብ ዝብሎ ኣጊደ ክዛረበሉ ሕጂ ናትና ሕጂ ካብ ኢትዮጵያ ዝሓሸ መንጠሪ ክንገብር ንኽእል ኢና። ምክንያቱ እቲ ህዝቢ ይሓስብ ኣሎ ማለት እዩ። ከምቲ ክስታይ ኢትዮጵያ ድማ ዕድል ረኺቦም ጽቡቕ ከይዶም እንኳዕ ከም ፈጠረሎም። ሕጂ ንሕና ነዛ ንብላ ዘለና እንተጀሚርና ንሕና ዝሓዝናዮ ናይ ክስታይ ሓሊፉ ከማን ኮፍ ክብል ዝኽእል እዩ። ምክንያቱ ብዙሕ ነገር ተጨኒቕና ኣለና፣ ፈቲሕና ክንመጽእ ኢና። ንሶም ድማ ብግዲኦም ከምኡ ክገብሩ ኮኑ። ሕጂ እዚ ከም ሓደ ዕቑር ሓይሊ ወሲድና ክንሰርሓሉ እዩ ዝብል ዘለኹ እሞ ሓድነትና ኣብኡ እዩ ክብለካ ደሊ። የቐንየልና። እሞ ጴጥሮስ ወይ ዳንኤል ካሊእ ተወሳኺ ሕቶ ተዘይብልኩም? ያ፣ ናይ እዚ 2 ሚኒትስ ይብለኒ ኣሎ እሞ ኣወር ቴክኒሽያን። ናይ መወዳእታ ንህዝቢ ኤርትራ ንሰማዕትና ክትብሎ ትደሊ መልእክቲ እንተሎ? ብዙሕ የለን ኢልና ኢና፣ ግን በቃ ብዘይ ፍርሒ እቲ ንኽእሎ ክነበርክት፣ ካብ ኩሉ ቦታ ንድለ ነቲ ፍታሕ። ካብ ናይ መራሒ ሓሳብ ዘለዎም ሰባት እስኪ ኣቕርቡልና፣ ሰባት ይኹን ውድባት ብዘየገድስ እስኪ ኣቕርቡልና እሞ ኣማራፂ ክንረክብ ክብል ኣለዎ ህዝቢ። መሰሉ እሱ እዩ። ግቡኡ ግን ኣብ ለውጢ ክዕጠቕ ኣለዎ፣ ባዕሉ ክኣትዎ ኣለዎ። ናቱ እዩ እቲ ለውጢ ክኸውን ዘለዎ። እዚኦም በዓል ክስቶ ለምፅዋ ለውጢ ገለ እንተኢልና ካብ ዘይሓይሽ ይኸውን፣ ግን መሊሱ ካልእ ኣጀንዳ ከይምፃሉ እሞ እዚኣ እየ ዝብሎም፣ እዚኣ እየ ፃውዒተይ። የቐንየልና። ገንዘብኩም። ንስለ ግዜኻን ንስለቲ ዘካፈልካና ሓሳብን። ሰማዕትና፣